ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ትሕዝቶታት ኣብ ታሪኻዊ፣ ማሕበራዊ፣ ፍቕራውን ካልእ መዳያትን ኣብ መደብ EMN ሒዝናልኩም እንመጽእ፣ ሎሚ እውን ብፍልይ ዝበለ ትሕዝቶ ኣብ ስነ ጥበባዊ መዳይ፣ ካብቲ ኣብ ታሪኻዊ ትሕዝቶ ብቐጻልነት ሒዘልኩም ክመጽእ ዝቐንኹ ፍልይ ዝበለ ኣብ ስነ ጥበባዊ ትሕዝቶ ኣብ ሓድሽ ዓመት 2022 ሓድሽ ጋሻ ናይ ስነ ጥበብ ሰብ ሒዘልኩም እየ መጽየ ዘለኹ። ስራሓቱ ኣብ ነፍሲ ወከፍ ዳርጋ ኣእዛንና ኣሎ ክበሃል ዝከኣል፣ ስሙ ግን ንድሕሪት ዝተረፈ፣ ስራሓቱ ንቕድሚት ዝሓለፈ፣ ስሙ ግን ንድሕሪት ዝተረፈ ሓደ ስነ ጥበበኛ ኢና ኣምጺናልኩም ዘለና። መን እዩ ንሱ? ብድሕሪ እዛ ዝስዕብ መሰጋገሪት ጣዕሚ ዜማ ሒዝናልኩም ክንመጽእ ኢና። ተኸታተልቲ ኤርትርያን ሜድያ ኔትወርክ። ሕራይ ተመሊስናኩም ኣለና ተኸታተልቲ ኤርትርያን ሜድያ ኔትወርክ። ደጊምና ደጋጊምና ድማ ንኹሉ ህዝቢ ኤርትራ ውሽጢ ሃገርን ወጻእን እንቋዕ ናብ ሓድሽ ዓመት 2022 ኣብቅዓና። ጽቡቕ በዓላት ሓድሽ ዓመትን በዓለ ልደትን ኣሕሊፍና ድማ ኣብዚ ቅንያት እዚ ምብጻሕና እውን እንቋዕ ሓጎሰና ንብል። ሕጂ ግን ብቐጥታ ናብ ስነ ጥበበኛ ጋሻና እየ ከብለኩም። መን እዩ ንሱ? ድሕሪ እዛ መሰጋገሪት ሙዚቃ ክሕብረኩም እየ ኢለኩም። ንሱ እዛ ቀዲምና ከም መሰጋገሪት ጌርናያ ዝጸናሕና ጣዕመ ዜማ ዝደረሰ እዩ። ግጥማ ጥራይ ዘይኮነ፣ እንተላይ ዜማኣ ባዕሉ ዝደረሰ እዩ። ምሉእ ስሙ ባዕሉ ክሕብረና እዩ። ስሙ ግን ገጹ እውን ክሳብ ሕጂ ትፈልጥዎ ዝነበርኩም ኣይመስለናን። ግን ንሓፈሻዊ ሌላ ናብኡ ክብለኩም እየ። ጋሻና ፈለማ እንቋዕ ደሓን መጻኻ። ነዚ ዝተዋህበኒ ዕድል እውን ኣነ የመስግን። እንቋዕ ደሓን ጸናሕኩም። እሞ ኣቐዲመ እውን ንተኸታተልቲ ኤርትርያ ሜድያ ኔትወርክ እንታይ ኢለዮም ጸኒሐ? ስራሓቱ ኣዝዩ ንቕድሚት ዝሓለፈ፣ ስሙ ግን ንድሕሪት ዝተረፈ ኢለ ነይረ። ዋእ፣ ሃብተ ተወልደ ብዙሕ፣ ንስኻ ብዙሕ ኣይትፍለጥን ኢኻ። ስምካ ግን ካብዚ ኣላሽ ኣበልናዮ ኣብ ሜዳ ጎልጎል፣ ኣብ ጸዳ ሓጎልጎል ክንሰምዖ ጽናሕና ናትካ ዜሙን ግጥምን እዩ እሞ፣ እስከ ኩሉ ባዕለይ ከይውድኦ፣ ሙሉእ ስምካ መን ኢኻ? ስመይ ሃብተ፣ ወግዓዊ ሽመይ ሃብተ ይበሃል። ሃብቶም ዝብሉኒ ሰባት እውን ብዙሓት እዮም። ሃብተ ተወልደ ካብ ኣቦይ ተወልደ ገብረሂወት፣ ካብ ኣደይ ከኣ ደመት ገብረመድህን፣ ኣብ ዓዲ ሕርዋ ንኡስ ዞባ እምኒ ሓይሊ ተወሊደ። ንትምህርቲ ምስ በቓዕኹ ካብ ቀዳማይ ስጋብ ሳልሳይ ኣብ መባእታ ቤት ትምህርቲ ድርኮ፣ ካብ ራብዓይ፣ ሓሙሻይ፣ ሻድሻይ ድማ ኣብ መባእታ ቤት ትምህርቲ ቲቦ መንደፈራ፣ ሻውዓይ፣ ሻሙናይ ድማ ኣብ ቤት ትምህርቲ፣ ሓድሽ ቤት ትምህርቲ ኣዜንዳ መንደፈራ ተማሂረ። ብድሕሪኡ ብሃገራዊ ስምዒት ብ19/05/1976 ድማ ናብ ገድሊ ተሰሊፈ ማለት እዩ። ስለዚ ቅድሚ ናብ ገድሊ ምኻድና ግን እቲ ናብቲ ስነ ጥበብ ትብለኒ ዘለኻ ናብኡ ክንምለስ ኢና መስለኒ። ሓቀይ ደ? ናብ ስነ ጥበብ ዓለም ብኸመይ ኣቲኻ ሽዑ? ካብቲ ፈለማ ህይወት ናትካ ክንጅምሮ እስከ። እወ፣ ስነ ጥበብ መጀመርታ ኣብ ስሳታት፣ ስነ ጽሑፍ፣ ልቢ ወለድ ስነ ጽሑፍ ብኣያታትና ዝጸሓፉ ከም በዓል ናይ ምስጢር ማህደር፣ ምስጢር ደብዳበ፣ ፍቕርን ዝኽትምናን፣ ሮሜን ጁልየትን ዝብል እዚ ናይ ሸክስፒር ትርጓም ዝነበረ ብትግርኛ፣ እዚታት የንብብ ነይረ። እዚ ሕጂ ንዓይ ኣብ ምልከት ናይ ስነ ጽሑፍ ሓጊዝኒ እዩ ክብል ይኽእል እየ። ከምኡ ድማ ሃገራዊ ደርፍታት ማለት፣ ሃገራዊ ደርፍታት ብኤርትራውያን ገዳይም ደረፍቲ ዝፈሪ ዝነበረ ከም ከም በዓል ሽገይ ሃቡኒ ናይ በዓል ተወልደ ረዳ፣ መለይ ናይ በረኸት፣ ጉማ ሓምራ ላሕመይ ናይ በዓል ኢንጂነሪ፣ ከምኡ ድማኒ ሆና ሃለ ሩባ ዓንሰባ ብተኮር ሓሊፋ ኢሎማ ሻሽ ተዓሚማ፣ ሆና ሃለ ሩባ ዓንሰባ ምስ በለ ወዲ ገብሩ፣ ተኽልንኪኤል ገብሩ እውን ዳርጋ ሕጂስ መጽያ እያ። ክንሕወስ ኣለና። ነዊሕ እውን ትጸንሕ ኣይኮነትን። ኢድና ሓዊስናስ ቀልጢፍና ንምለስ እዩ ዝመሰለና። ሕጂ እዚ ሃገራዊ ደርፍታት እዚን እዚ ዘንብቦ ነበርኩ ልበ ወለዳዊ ጽሑፋትን እዚ ኣብ ስነ ጥበባዊ ስርሐይ ተንኪፍኒ ነይሩ ክብል ይኽእል። ካልእ ናብ ስነ ጽሑፍ ይኹን ናብዚ ናይ ስነ ጥበብ ንኽመጽእ ዝደረኸኒ ረቋሒታት ተነይሩ፣ ኣብ 1975 ዕግርግር ምስ ኮነ ካብ ኣስመራ ንዓዲ ከይደ ነይረ። ሕጂ እቶም መንእሰያት ኣብኡ ዝነበርና ናይ ተጋድሎ ሓርነት እዩ ጽልዋ ነይርና። ሕጂ ኣብ ነፍሲ ወከፍ ዓዲ ሸሽዱሽተ ኣባላት ኣካየድቲ መሪጾም ነይሮም። ሕጂ ኣነ ድማ ኣብታ ዓድና ዓዲ ሕርዋ ድማ ከም ዋና ጸሓፊ፣ ሓደ ገብረኣብ ወዲ ሰራን ዝበሃል ድማ ከም ኣቦ መንበር ሽዱሽተ ሰብ ተመሪጽና። ሕጂ ካብ ዓዲ ኣኼባ ክግበር ከሎ ብናይተን 52 ዓድታት ናይ መራጉስ ኣኼባ ክግበር ከሎ ክልተ ሰለስተ ኣባላት ተወኪልና ስለ ንኸይድ ኣብኡ ግጥሚ ሒዘ ይኸይድ ነይረ። ሰለስተ ግጥሚ ኣዳልየ ነይረ ሽዑ እቲ ዝብለካ ዘለኹ ግዜ። እቲ ሓንቲ ትባዕ ተበራበር ኦ ሓፋሽ ህዝብና። ሜዳ ምስ ወጻኻ እዚ? ኖ፣ ኖ፣ ኣብ ዓዲ ከሎ። ከይወጻኻ? ትባዕ ተበራበር ኦ ሓፋሽ ህዝብና ትብል ኣብ ጥርቂ ኣንቢበያ ኣብቲ ኣኼባ። ካልኣይቲ ዕድመ ንኤርትራውያን ገስገስትን ትብል ድማ ኣብ ዓዲ ገብሩ፣ ኣብ ዳዕሮ ዓዲ ገብሩ፣ ንዞባ እምኒ ሓይሊ መራጉዝ ኣብቲ ግዜ እቲ እየ ዝብለካ ዘለኹ። ኣብኡ ኣንቢበያ። ምስጋና ንሓረስታይ ሃገርና ትብል ግን ኣብ ዓድና ነቶም መዋዕልተይ ጥራይ ኣንቢበሎም እምበር ኣብ ኣኼባ ኣየንበብኩን። እዚአን ግጥምታት እዚአን ሰለስተ ግጥምታት እዚአን ከኣኒ እተን ናይ መጀመርታ ስርሐይ ማለት እየን። እተን ስራሓተይ ናይ መጀመርታ እዘን ሰለስተ ግጥምታት። ሜዳ ከይወጻኻ እዩ። ሜዳ ከይወጻኹ ከለኹ እዩ። ንእስነትካ። እወ፣ ሕጅስ ብዛዕባ ግስጋሴ ሲ እንታይ ኣፍሊጥኒ? ኣነስ ንእሽተይ መንእሰይ ለይለይ ዝብል ቁመት ደኣ ነይርኒ እምበር ንእሽተይ ነይረ። ዕድመይ ንእሽተይ፣ ኣፍልጦይ እውን ንእሽተይ። ዕድመ ንኤርትራውያን ገስገስትን ኢለ ግን ኣብቲ ግዜ እቲ ገጢመ ማለት እዩ። ሰረት ቋሕታኻ ካብ ምንታይ እዩ? ካብቲ ዘንብቦ ዝነበርኩ ጽሑፋት፣ ካብቲ ዝሰምዖ ዝነበርኩ ደርፍታትን፣ ከምኡ ድማ ምስ ዓበይቲ ድማ ኣብቲ እግሮም ማለት ሰለፎም ሒዝካ ምስ ዓበይቲ ከምዚ ኢልካ ንላዕሊ ብታሕቲ ኮይነ ንላዕሊ ምስኦም ዕላላት ናይ ዓበይቲ እውን ይፈቱ ስለ ዝነበርኩ፣ ኣብ ቋንቋ ምልከት እዚ ካብዚ ሰለስተ ነገራት እዚ ምልከት ናይ ቋንቋ ኣጥርየ ክኸውን ይኽእል እየ። ብጭቡጥ ኣበይ ከባቢ ኢኻ ዓቢኻ ሽዑ? ኣነ መንደፈራ ዓብየ። ኣብ መንደፈራ ጥራይ ዘይኮንኩ ዓዲ እውን ብንእሽተይ ከለኹ ነይረ እየ። ደሓር እውን ካብ ሰውራ ምስ ተመለስኩ እውን ይመላለስ እየ፣ ዓዲ ፈትወ እየ ኣነ። ክትስለፍ ከለኻ እውን ካብ መንደፈራ ኢኻ ተሰሊፍካ? ክስለፍ ከለኹ ካብ ዓዲ እየ ተሰሊፈ። ካብ ዓዲ እየ ተሰሊፈ። እቲ ታሪኽ ብኻልእ መዓልቲ ክንዛረበሉ ንኽእል፣ ነዊሕ እቲ ዛንታ፣ ብዙሕ ሽግራት ምትሕልላኽ እውን ኣጋጢምኒ እዩ። ብኻልእ መዓልቲ ኢና ክንዛረበሉ ንኽእል መስለኒ። ከምዚ ዝብለካ ግን ኣብ 76 ንሜዳ ወፅየ ኣብ ክፍለ ተዓሊም ማሂመት ዝበሃል ኢና ነርና። ሽዕኡ ጸላኢ ፓራሹት ገይሩ ንናሮ፣ ጥቓ ናቕፋ ማለት እዩ፣ ናሮ ዝበሃል ምስ ኣውረደ፣ ንሕና ኣብ መንጎ ተዓሊም ጎልጎል ኣግራዕ ብእግርና 16 ሰዓት ሰንጢቕና፣ ኣጻምእ ቦታ ማይ ዘይብሉ፣ መሓመድ ዲበላይ ደይብና፣ ጸበጥ ሓንቲ ስንጭሮ ሩባ ኣላ፣ ኣብኣ ማይ ሰቲና፣ ዕጥቅን ስንቅን ንሰራዊት ከነቐብል ጀሚርና። ኣብ ትርፊ ግዜና ድማ ንዕለም ነርና። ብድሕሪኡ ናቕፋ ተኸቢባ 6 ወርሒ ስለ ዝነበረት፣ ኣብ ቦጠነና ሓደ ካብ ድርፎ ዓዲ ንፋስ ዝመጸት ከባቢ ኣስመራ ኣብኣ ተመዲበ። ኣብ ሓይሊ ወዲ ነጋሽ ጋንታ ብርሃነ ዓማ፣ መምህር ገዛኢ ዝበሃል ኣብኣ ተመዲበ። ስጋዕ ተኽሊጥ ብርጌድ ጸኒሐ። ኣብ ተኽሊጥ ብርጌድ ድማ 44 ብርጌድ ተመዲበ። ኣብ ሰምሃር ጥቓ ደጎል ሰሓጢት ኣብ ተባህለት ከኣኒ ስንክልና ናይ ኢድ ኣጋጢምኒ። መዓስ ዓመተ ምህረት? ብ1977 መወዳእታ ማለት እዩ። ኣጋጢምኒ ሽዑ ንቤት ትምህርቲ ሰውራ ይምደብ ማለት እዩ። ካብ ቤት ትምህርቲ ሰውራ ሳልሳይ ወራር ኮይኑ ዚንጎ ከይተረፈ ተማሃራይ፣ መምህር፣ ኩሉ ኣላይ ናብ ሓወለ ስለ ዝገዓዝና፣ እቶም ስንኩላን ዝኾንና ናብ ቤት ትምህርቲ፣ ናብ እንዳ ስንኩላን ናብኡ የበግሱና። ሽዑ ብዓየት ምስ ከድና ኣብ ጋንታ ወዲ ፊተውራሪ ሸውዓይቲ ጋንታ ኣብኣ ትበጽሓኒ እሞ ወዲ ፊተውራሪ ግጥሚ ዝኽእል ዜማ ዝኽእል ሲ ይሓግዝ ኢሉ። ሻዕ እየ መጺአ ኣነ። ቅድሚ ሰዓት እየ ሻዕ መጺአ። ኣብቲ ኣኼቦም ሻዕ እየ መጺአ። ሕጂ ኣነ ድማ ናይ ግጥሚ ንእሽተይ ፍትን ስለ ዝነበርኩ ከም ዝበልኩኻ ግጥሚ ኣዳልየ ሕጂ ምስ ሃብክዎም ኣንብባ ኢሎምኒ። ብታ ናይ ጋንታ ምስ ኣንበብክዋ እሞ ዋጋ ከተውጻልና ምእንትስ ኣብቲ ናይ ባህልታት ናይ ሸውዓተ ጋንታታት ባህሊ ኣብኡ ቅርብ ሃብተ ኢሎምኒ። ዋ ግጥሚ ቅርብ ኢኹም ኢልኩም እምበር ኣባል ባህሊ ኮን ዶ ኢልኩም እዮም? ከመይ ኢለ ደኣ ኣባል ድየ ደኣ ኣብኡ ዘቕርብ ኣነ እኮ ግጥሚ ዜማ ስለ ዝበልኩም ሕርኽርኽ ስለ ዘሎ ከኣ እቲ ሕርኽርኽ ስለ ዘሎ እቲ ሓቦ ስለ ዘሎ ግን ኣቕሪበልኩም ኢለ እዮም። ብዝኾነ ግን ዋጋ ከተውጻልና ኢሎም ስለ ዝጸቐጡ ኣብኡ የቕርባ። ብድሙቕ ጣቕዒት ከኣ እቲ ህዝቢ፣ እቲ ተጋዳላይ ከኣ ብድሙቕ ጣቕዒት ከኣ ነዛ ግጥመይ ከኣ የሰንያ ማለት እዩ። ኣብ እንዳ ክንደይ ሓዲ እዩ? ኣብ እንዳ ስንኩላን ኣብ ዓየት እዩ። ንዓየት ምስ ከድና ሽዑ ሓደ መምህር ተስፉ ዘውደ ዝበሃል ነይሩ። ናይ ብሓቂ ተስፋ ኣለካ ኣጆኻ ኢሉ ኣተባቢዕኒ። እዛ ግጥሚ እዚኣ ዝተናውሐ ኲናት እያ ትብል ነይራ። ናይ ምዝላቕ ናይ ምድፋእ እያ ትገልጽ። ደሓር እቶም ብርቱዕ ማህረምቲ ዘለዎም ንጀልሃንቲ ከይዶም፣ እቶም ናይ እዳው ዘለና ድማ ናብ ጋህቴም ንኸይድ። ኣብኡ ሽዑ ናይታ ካልኣይቲ ጋንታ ናይ ባህሊ ሓላፊ ኮይነ፣ ናይታ ቤት ትምህርቲ ድማ ናይ ሽዱሽተ ጋንታ ኣብ ጋህቴም ናታ ኸኣ ከም ዳይሬክተር ይገብሩኒ ማለት እዩ። ሽዑ ምስ ጸናሕና ገለ ኣዋርሕ፣ ኣርባዕተ ሓሙሽተ ወርሒ ምስ ጸናሕና፣ እቶም ናይ ኣእዳው ዝኾንና ክትውዝዑ ኢኹም ንበሃል። ሽዑ መጽናዕቲ ገይሮም ስለ ዝነበሩ፣ እቶም ባህሊ ውድብ ነታ ግጥሚ ናተይ እውን እቲ ህዝቢ ሽዓ ስለ ዝተሓጎሰላ፣ ሃብተ ዝበሃል ኣለኩም ኢሎሞም። ኣነ ዘይፈልጥ ማለት እዩ፣ ብዛዕባይ ይሓልፍ ከም ዘሎ እቲ ሓበሬታ ኣይፈለጥኩን። ሽዑ ኣበይ ይምድቡኒ? ኣብ ባህሊ ውድብ ይምድቡኒ። በታ ዘበርከትካ ግጥሚ? በታ ዘበርከትኩዋ ኣብኣ ስለ ዝረኣዩኒ። ኣነ ሕጂ ከም ዝተመሓላለፈ ይፈልጥ የለኹን። ሽዑ ኣነ ኣይገብርን እየ ባህሊ ኢለ፣ ንድፋዕ እየ ዝኸይድ ኢለ፣ ሰለስተ ወረቓቕቲ ምስ ኣቕረብኩ፣ ጻዕዲ ባህታ፣ ዋ፣ ካብ ሓይልታት መጺኻ፣ ስንኩል ኢኻ፣ እስኻ ድማ ነዞም ኣብዚ ዘለዉ ተመክሮ ዘይብሎም ተኣልየልና እምበር፣ ንድፋዕ ደኣ እሞ ምስዚ ስንክልናኻ ናበይ ክትከይድ? ኣብዚ ኢኻ ትሰርሕ። ኣብ ውግእ ሰምሃር ኢኻ ሰንኪልካ? እወ፣ ኣብ ሰምሃር እየ ተወጊኤ። ሕጂ ከምኡ ኢሉ ምስ ኣረድኣኒ፣ ኣብቲ ውድብ እምነት ስለ ዘለና፣ በቲ ዝሃበኒ መምርሒ ተቐቢለዮ። ኣብ ባህሊ እናነጠፍኩ፣ ሽዑ እንታይ ዝበሃል ሕቶ መጺኡ፣ ካብ ህዝቢ ተበጊስካስ ናብ ህዝቢ ንምምላስ ብዝብል፣ ነቲ ባህሊ ውድብ ናብ ኩለን ብሪጌዳት ፋሕ ኣቢሎሞ። ኣርባዕተ ሰብ ድማኒ፣ ሕሩይ ገብረሚካኤል፣ እወ፣ መምህር ሕሩይ ገብረሚካኤል፣ እወ፣ የማነ መብራህቱ ቺና፣ ሓንቲ ዓፋር ነይራ ማለት፣ ሓሊማ ትበሃል። ኣነ ናብ እንዳ 51 ባህሊ በጺሕና ኣብ ሞጋዕ ናቕፋ ተቐቢሎምና። ካብ ናቕፋ ድማ ናብ ሞጋዕ ከባቢ ኣፍዓበት እንዳ ቱርኩ ዝብልዎ፣ ኣብኡ ባህሊ ክንጅምር፣ እቶም ናይ ሓይሊ ናይ ቦጠለን ዝነበሩ ኣኻኺቦም ናብኡ ውሪዶሞም። በዓል ዓሊ ብርሂም ባህሊ ከምዚ ኢልና ንጅምር። ዩኒፎርም ኣይነበረናን፣ ቴንዳ ኣምጺኦም፣ ነቲ ቴንዳ ዝሰፍዩ ሓደ ወዲ ቅዱስ ዝብልዎ፣ ሓንቲ ድማ መብራት ዝብልዋ፣ ኣሞይ ንብላ፣ ክሰፍዩ ነቲ ዩኒፎርም ቴንዳ ቀይሕ ጨርቂ በብጎኑ ገይሮም ይሰፍዩልና። ሓደ ድማ ጃዝ ክሰርሓልና ድማ ካብ ድፋዕ የውርድዎ። ከምዚ ኢሉ እቲ ክስታይ ምድላዋት ተገይሩ፣ ጉጅለ ባህሊ ብሪጌድ ቆይማ፣ ከምዚ ኢልና ስራሕና ንጅምር ማለት እዩ። ጽቡቕ ሃብተ። ካብቲ እንዳ ስንኩላን ናብ ብሪጌድ 51 ኣቲኻ፣ ኣብኡ እውን ናብቲ ባህላዊ ሸነኽ ከም ዝኣተኻ፣ ግን ዓንተወይ ንጥር ዝበልካዮ ኣበይ መደብር ተዓሊምኻ ተዓሊምካ? ተዓሊም ኣብ ማይ ህመት እንዲና ተዓሊምና። ተዓሊምና ኣይወዳእናን፣ ኣብኡ ጀሚርናዮ። ደሓር እዚ ከም ዝብለካ ጸላኢ ብፓራሹት ኣየር ወለድ ናሮ ምስ ኣውረደ፣ ንሕና ዕጥቅን ስንቅን ከነቐብል፣ ተዓሊምና ድማ ኣብ ናቕፋ ከነካይዶ፣ ንናቕፋ ወሲዶምና ማለት እዩ። ኣብ ናቕፋ ድማ ኣብ በዓል እምባልቆ ዝበሃል ቦታ፣ ኣብኡ እንዳተዓለምና፣ ዕጥቅን ስንቅን ነቲ ሰራዊት ቁሩብ መዓልቲ ኣቐቢልና፣ እቲ ኣየር ወለድ እውን ጠፋዕ ጠፋዕ ኣቢሎሞ፣ ብዙሕ ዕድል ኣይረኸበን። ኣብኡ ከሎ ተቓቢጹ፣ ንሕና እውን ስራሕና ኣብኡ ወዲእና፣ ናብ ተዓሊምና ኣድሂብና። ተዓሊምና ምስ ወዳእና ድማ፣ ከም ዝብለካ፣ ናብ ቦጠለን ሓደ ዝነበረት ሓይሊ ናይ ወዲ ነጋሽ፣ ደሓር ወዲ ነጋሽ እኳ ኣብ መጥቃዕቲ ናይ ከረን፣ መሓዝ ናይ ከረን ኣብኡ ዝተሰወአ ብጻይ እዩ። ኣብኡ ኣብ ትሕቲኡ ነይረ ማለት እዩ። ጽቡቕ ሃብተ፣ ንስኻ ኣብ 76 ዝተሰለፍካ ተጋዳላይ፣ ከምኡ እናበልካ ድማ ናብቲ ናይ ስነ ጥበብ ዓለም 51 ብርጌድ ከም ዝኣተኻ ኢኻ ሓቢርካና ዘለኻ እሞ፣ ብቐንዱ ናብታ ማእከል ስሕበት ናይ ዕላልና ኮይና ዘላ፣ ኣላሽ ኣበልናዮም ኣብ ጸጣሕ ጎልጎል ትብል ግጥምኻን ዜማኻን ጓል ኣንከረ ድማ ትደርፋን ደርፊ መዓስን ኣበይን ኢኻ ኣውጺኻያን ኣዚምካያን ደሪፍካያን እዚኣ? እወ፣ ብ1980 እንዲ ነይሩ። ኣብዚ ዝብለካ ዘለኹ ሞጋዕ ዝበሃል ኣብዚ እንዳ ቱርኪ ከባቢ ኣፍዓበት ጥቓ ዓዲ ሽሩም ኣብኡ እንዲና ነርና። በዓል ዓሊ ብርሂም እዮም ነይሮም ዝኣልዩና። መራሕ ብርጌድና በዓል ዓሊ ብርሂም፣ ወዲ ጸሃየ፣ ብርሃነ ጸሃየ እዮም ነይሮም። ሕጂ እቲ ባህሊ ብርጌድ ኣብኡ ምስ ቆመ ስራሕና ጀሚርና። እታ መጀመርታ ናይ ጓል እንከረ ደርፊ ዝነበረት ሽዕኡ መስፍናዊ ባህሊ እያ ትብል ነይራ። ሓፋሽ ህዝብና እውን ነይራ። ህፃናት ኤርትራ ዝብላ ነይረን። በጀካ መስፍናዊ ባህሊ እዚአን እውን ግጥምታት ናተየን። ሓፋሽ ህዝብናን ህፃናት ኤርትራን ኣላሽ ኣበልናዮም ድማ ዜማን ግጥምን ናተይ እዩ። ኣብኡ ኣብቲ ሞጋዕ ዝብለካ ዘለኹ ኣብኡ ኢና። ኮታ እቲ ባህሊ ሲ ብዝተሓተ ደረጃ እዩ ነይሩ። ናይ ሓባር ስራሕ እዩ ነይሩ። ዋላ ኣነ ሰሪሐዮ ገጢመዮ ደኣ ይበል እምበር፣ ከም ናይ ውልቂ ናተይ ኢልካ ኣይነበረን። ናይ ሓባር ስራሕ እዩ ነይሩ። ዝኾነ ይኹን ድማ ዘመናዊ ዝኾነ መምልኢ፣ መቕረጺ፣ መተዓየዪ ኣይነበረናን። ከም ቴፕ ዝኣምሰለ ዜማ ኣውፂኻ፣ ግጥሚ ኣውፂኻ ትቐርፀሉ ክስታይ ኣይነበረናን። ሕጂ እንታይ እዩ፣ ሓደ ሰብ ዜማ የውፅእ እሞ መትሓዚ ንዓ ግበረሉ ሃብተ ይበሃል። ዜማ እቲ ግጥሚ መትሓዚ ንገብረሉ፣ ነታ ግጥሚ ደጋጊምና ከዓ ንሕዛ ኩላህና። ብፍላይ ከም በዓል ኢንዳስትሪ ኣልጋይነሽ የማነ ትበሃል ኢንዳስትሪ ዳርጋ ቴፕ እያ፣ ጽቡቕ ናይ ምሓዝ ክእለት ነይርዋ፣ ካብቶም ጽቡቕ ዝሕዙ እያ ነይራ። ሕጂ እቶም ሰብ ክራር ድማኒ ቁጽሪ ራብዓይ፣ ሓሙሻይ፣ ሻድሻይ፣ ባ ራብዓይ፣ ሓሙሻይ፣ ሳልሳይ፣ ካልኣይ፣ ባ ቀዳማይ እንዳበሉ ብስልኪ እቲ ድግምጋም፣ እቲ ፍሪኩንሲ ዝበሃል እቲ ድግምጋም ንመዘከርታ ጽሕፍዎ ነይሮም። ብኸምዚ እንዳበልካ እቲ ሰለስተ ስጋብ ኣርባዕተ ግዜ ንመዓልቲ ፕሮቫ ንገብር ነይርና። ኣብ ምሸት መብራህቲ ልቺ ዝበሃል የለን። ዕንጨይቲ ኣሪኻ ሃልሃልታ ሓዊ ዱድ ይብል ይነድድ። ዘሳውር መጋርያ፣ ዘሳውሮ ገለ ዘሳውሮ ሰብ ኣሎ። ሽዕኡ በቃ ትሃልኽ ትሰርሕ፣ ለይትን መዓልትን ኢኻ ትሰርሕ። እንዳወደቕና እንዳተሳእና ኢና እምበር ኣበየናይ ቤት ትምህርቲ ኣካዳሚያዊ ናይ ስነ ጥበብ ቤት ትምህርቲ ኣይነበረናን። እቲ እንዳወደቕና እንዳተሳእና እንኸዶ ነንሓድሕድና ንማላልኦ፣ ንተሓጋገዞ፣ ንሳነዮ፣ ንረዳድኦ እሱ እዩ። እቲ ምንጪ ናይ ሓይልና እሱ እዩ ነይሩ። መዓስ ዓመተ ምህረት እያ እዚኣ? 1980። 80። ሕጂ ኣብ ነጥብኻ፣ ሃብተ ተወልደ፣ ኣብኡ ዘሎ ግጥሚ ምስ ንሪኦ፣ ኣብዛ ኣላሽ ኣበልናዮም ትብል ደርፍኻን ዜማኻን ጓል ኣንከረ ዝደረፈታ፣ ሓያል መልእኽቲ ሓዚ ዘሎ። እቲ ናይ ሽዑ ሓይሊ መልእኽቲ እውን ልክዕ ምስዚ ሕጂ ዘጋጥመና ዘሎ እዋን እውን ዝኸይድ ሓይሊ መልእኽቲ ኣለዎ። ከመይ ኢሉ ክመጸልካ ክኢሉ ኣብቲ እዋን እቲ? እሞ ድማ ጀማራይ ኢኻ መስለኒ ኣብቲ እዋን እቲ። እወ፣ እቲ ምጅማር፣ እወ፣ ጀማራይ እንዴ፣ ግን ከም ዝበልኩ ካብ ዓዲ እተን ሰለስተ ግጥሚ ዝጀመርኩሉ ግዜ፣ ናይ ገዛእ ርእሱ ክስታይ ኣለዎ እንድዒ፣ ኣብ ስነ ጥበብ ምስ ኣተኻሲ ባዕሉ ዝመጸካ ንቕሓት ኣሎ መስለኒ። ንቕሓት ኣሎ። ምኽንያቱ ገለ ነገርሲ ይረኣየካ። ሓደ ገጣማይ፣ ዘያማይ፣ ሓደ ድራማ ዝሰርሕ ድዩ፣ ፊልም ዝሰርሕ ድዩ፣ ዋላ ሓደ ኣርቲስት ሰኣላይ ድዩ፣ ገለ ድዩሲ ዝረኣዮ ገለ ራእስ ኣሎ። ሕጂ ዝመጽእ ንቕሓት ኣሎ። ብፍላይ ናብ ሃገር ዘተኮረ እንድሕር ኮይኑ፣ ትሙድ ባዕሉ እዩ፣ ባዕሉ እዩ ንስኻ ካብ ዓቕምኻ ንላዕሊ ዘርእየካ። ምኽንያቱ ዓንተወይ ከም ዝበልኩኻ፣ ዕድመ ንኤርትራውያን ገስገስትን ዝብልሲ ምስ ዕድመይ ዝኸይድ ኣይነበረን። ንዓይ ግን ኣብቲ ግዜ እቲ ከምኡ ኢለ ጽሒፈ ነይረ ኣብተን ሰለስተ ግጥሚ። ሕጂ ድማ እዛ ኣላሽ ኣበልናዮም ትብል ዘለኻ፣ ንዓ ዋላ ትንክፍ ትንክፍ ተቢልናዮም ተን ግጥሚ ኣብዚኣ ቀሪብናያ ዘለና እንተ ርኢኻዮ፣ ቁሩብ ዕሙቕ ዝበለ ክስታያት ክህልዎ ይኽእል እዩ። ኣላሽ ኣበልናዮም ኣብ ሰጣሕ ጎልጎል ሕጂ ዶ ይሓይሽ ዕጽድ ምንጥል። ነዊሒ ሴፍና ዕጽፍ ዘይብል ወይለኹም እኽብካብ ገስገስቲ መሰል። ቀይሕ ዝናርካ ህዝባዊ ሰራዊት ከዋኽቦም ተወርወር ንቕድሚት። እጸድ ኮምትሮም ወራራት ኣፍሺልካ ጉዕዞኻ ቀጽል ብድሆ ሓፋሽ ደርማስ ሓይሊ እዩ ፈጺሙ ዘይክልከል። ብኹሉ መጻብቦ ዘይጎድም ሓይሊ ቅኑዕ ውድብ ናይ ህዝቢ መራሒ ነውራም ደርጊ ሰዓ ቃልስና ኣላሽ ኣቢልካ ኣብ ቅድሚ ዓለም ህይወቱ ሂቡ ቅልዕልዕ ኣበሎም። ደርጊ ቀይናን ዝበሎ ዘይፈልጥ ብሰልፊ ሸቃሎ ንዓለም ዝሽቅጥ ኣኻኽቦም ዓሳክር መሳፍንቲ ብሉል ስነ ሓሳብ ዕውር ግስጋሴ ዕሉል ፋሽስቲ ድኻ ፍልስፍና። ሕጂ ኣብዚ ሲ ንደርጊ ሲ እኽብካብ ዓሳክር ምስ መሳፍንቲ ብሉል ስነ ሓሳብ ዕውር ግስጋሴ ዕሉል ፋሽስቲ ድኻ ፍልስፍና። ኣነ ናይ ፍልስፍና ወይ ከዓ ፊሎዞፊ ዝበሃል ሲ ያንከ ደረጃ ኣይኮነን ኣይበጻሕክዎን እውን። እወ፣ እሞ ንዓይ እውን እኮ ይገርመኒ እዩ። ሕጂ እንታይ ድዩ መስለካ፣ ኣብ ትምህርቲ ደሓን ቁሩብ ተቐባልነት ነይርኒ እንድዩ፣ ግን ኩሉ ግዜ ሃገር ስለ ትቕድም፣ ሃገር ስለ ዝለዓለት ዝኾነት፣ እቲ ክበጽሖ ዘለኒ ደረጃ ትምህርቲ ንላዕሊ ክኸዶ ዝሓሰብኩ ንዕኡ ኣወንዚፈ ንሃገረይ ኣቐዲመ። ሕጂ ኣብቲ ትምህርቲ ደሓን መንቋሕቋሕታ ስለ ዝነበረኒ፣ ደሓን መረዳእታ ናይ ቋንቋ እንግሊዝ ናይ ላንጉጅ ሲ ደሓን መንቋሕቋሕታ ስለ ዝነበረኒ ደኣ ይኸውን እምበር፣ ኣነ ደረጃ ኣይኮነን፣ ብዛዕባ ፊሎዞፊ እውን ኣይተማሃርኩን ነይረ። ስለዚ ኣብዚ ተገሊጹ ዘሎ ከምዚ ትብሎ ዘለኻ ደርጊ ናይ ብሓቂ ድኽነት ናይ ፍልስፍና ነይርዎ እዩ። ሓደ ህዝባዊ ግንባር ከም መሪሕ ውድብ መጠን ንህዝቢ ኤርትራ ጠርኒፉ ዘቃልስ ዝነበረ ቅኑዕ ውድብ ነይሩ። ብዙሕ ሕልኽላኻት ሰጊሩ፣ ንህዝቢ ኣንቂሑ ወዲቡ ዕጢቑ ዘቃልስ ዝነበረ እዩ። ንጸላኢ ብብረቱን ብጥይቱን ዝብል ጭርሖ ነይርዎ። በብቑሩብ ሰብን መሬትን ሓራ ምውጻእ ዝብል እውን ጭርሖ ነይርዎ። እቲ ናቱ ኮታ ሕንጻጽ ጽቡቕ እዩ ነይሩ። ትልሙ ድማ ክወቅዕ ዝኸኣለ ድማ በዚ ይምራሕ ብምንባሩ እዩ። ስለዚ ከምዚታት እዩ። ሕጂ ኣብ ኣላሽ ኣበልናዮም፣ ከምዚ ዝገለጽኩልካ ንጸላኢ ብኸምዚ ገሊጸዮ ነይረ። ጸላኢ ህዝባዊ ግንባር ካብቲ ምስረት ጀሚሩ ብድሕሪኡ እውን ሸሞንተ ወራራት ኣካይዱ። ኣብዚ ሸሞንተ ወራራት ዘይተኣደነ ሰራዊት የዕጢቑ ኣብ ኣፍሪቃ ኣሎ ዘይበሃል። ሕጂ ንሕና ግን 1 ን10 ብምዃን፣ ተጋዳላይ ህዝባዊ ግንባር ስለ ዝሓየለ እዩ እምበር፣ ወተሃደራት ናይ ደርጊ ሰነፋት ድዮም ነይሮም? ሕማቓት ድዮም ነይሮም? ሓያላት እኮ እዮም ነይሮም። ግን ተጋዳላይ ህዝባዊ ግንባር ካብኦም ዝሕይል ስለ ዝረኸቦም ጥራይ እዮም ክድምሰሱ ክኢሎም። ደሓር ወተሃደር ሓደ በለለይ፣ ክልተ፣ ሰለስተ፣ ኣርባዕተ እንዳበልካ ኣይኮናን ወዲእናዮም። ዕላማ እዩ ተወዲኡ። እቲ እዚ ዝበሃል ናይ ጸላኢ፣ እቲ ዕላማ ናይ ጸላኢ ክራሽ ስለ ዝኾነ፣ ስለ ዝተሓምሸሸ፣ ዲስሚስ ስለ ዝኾነ፣ መንግስቱ ሃዲሙ ንዚምባብዌ ከይዱ፣ እቲ ዝነበረ ኣብ ሰሜን ዝብልዎ ንሳቶም ኣብቲ ኣብ ኤርትራ ወፊሩ ዝነበረ ናይ ጸላኢ እዚ በብእዋኑ ካብ በዓል ውቃው እዚ፣ ናደው ኣብ ኩለን ግንባራት ዝነበረ፣ ብድሕሪኡ እውን ናይ ባጽዕ፣ ናይ ፈንቅል፣ ኣብዚታት ጸላኢ ተዳኺሙ፣ መወዳእታ ኣብ ዛዛሚ ኲናት ነበረ ኮይኑ፣ ደቀምሓረ ተታሒዙ፣ መንግስቱ ሃዲሙ፣ እቲ ዕላማ ስለ ዝተወደአ ጥራይ እዩ እምበር፣ ንጸላኢ ሓደ በለለይ፣ ክልተ በለለይ፣ ሰለስተ በለለይ ኢልካ ሰብ ኣይውዳእን እዩ። ዕላማ እዩ ዝውዳእ። ዕላማና ስለ ዝወቃዕና፣ በቲ ሕንጻጽ ሒዝናዮ ዝነበርና፣ ክንዕወት ምዃኑ ህዝቢ ሒዝና፣ ቃልስና ድማ ፍትሓዊ ስለ ዝነበረ ተዓዊትና ማለት። ጸላኢ ግን ፍትሓዊ ከሎ ቃልስና ህዝቢ እንዳሓረደ፣ እንዳጎመደ፣ እንዳቀተለ ይጸቕጠናን ይጭፍልቐናን ነይሩ። ግን እዚ ኸዓ ድኻ ፍልስፍና ዝበልክዎ ኣነ። ትምህርቲ ከለዎ ክንደይ ምሁራት ኣለዎ፣ ክንደይ ጀነራላት ኣለዎ። ይሃልዎም ደኣ እምበር ዘይናትካ ናትካ ድዩ? ዘይናትካ ኣይናትካን እዩ። ናትካ ሒዝካ ካብ ጎረቤትካ ተራዲእኻ ተሰማሚዕኻ እቲ ብኢድካ ዘሎ ካብ ፈታዊኻ ብኢድ ፈታዊኻ ትረኽቦ እዩ። እንድሕር ስምምዕ ኣሎ ኮይኑ ምሳና ዘሎ ናብኦም ክኸይድ ይኽእል፣ ምስኦም ዘሎ ናባና ክመጽእ ይኽእል እምበር መሬት እንዳማትካ ደም ናይ ዓዲ ኣማትካ ጥሒስካ ትረኽቦ ማለት ኣይኮነን። ኣብ ሃገሩን ኣብ መሬቱን ከኣ ዘይመውት ሰብ የለን። ቅድሚ ሕጂ ይኹን ሕጂ ይኹን ንድሕሪ ሕጂ ኣብ ዘይ መሬቱ ዝተረኽበ ድሕሪ ሕጂ እውን ክረክብ ኣይኮነን። ኤርትራ ኤርትራ እያ፣ ንሓዋሩ ከዓ ተኸቢራ ክትነብር እያ። ልእላውነታ ከዓ ዝድፈር ኣይኮነን። ማንም ሰብ ቀንጠብጠብ ተዘይኮይኑ ኤርትራ ኩሉ ግዜ ንሓዋሩ ተኸቢራ ክትነብር እያ። ኣላሽ ኣበልናዮም ዝበልናዮ ድማ ድሕሪ ክንድዚ ወራራትን መኸተን ስለ ዝተዓወትናሎም እዩ ኣላሽ ኣበልናዮም ተባሂሉ ነይሩ እሞ ብኸምዚ እዩ። ግብረ መልሲ ናታ ከመይ ነይሩ ሽዑ? ሓይልታት ነዛ ደርፊ እዚኣ ኣብ 1980 ምስ ኣውጻኻያ፣ እቲ ግብረ መልሲ ናይ ተጋደልትናን ሓፋሽ ህዝብናን ከመይ ነይሩ? ኣላሽ ኣበልናዮም ኣብ ሰጣሕ ጎልጎል ተባሂሉ ክድረፍ ከሎ ሽዑ ምስቲ ናይ ረስነት ናይቲ ቃልሲ፣ እስከ ሃብተ ተወልደ ናብኡ እትወና። እወ፣ ብጣዕሚ ሓደ፣ ጓል እንከረ፣ ኣብርሀት እንከረ ከም ድምፃዊት ኣነ የድንቓ እየ። ባህርያዊ ድምፃ ደወል እዩ። መቐረት እውን ኣለዎ፣ ላዛ ኣለዎ። ብጣዕሚ ሓያል ደራፊት እያ። ኣብ መድረኽ ክትቅልቀል ከላ ኣብ ህዝቢ ይኹን ኣብ ተጋደልቲ ጽቡቕ ተቐባልነት ነይርዋ። እቲ ማለት እቲ ሓይሊ፣ እቲ ግጥሚ ዜማ ናተይ ጥራይ ኣይኮነን። እቶም ናይቶም ኣብኡ ነበሩ ሙዚቀኛታት። ሕጂ ኣብዚ ኣላሽ ኣበልናዮም መደረብስ፣ የማነ ቺና መብራህቱ ኣብ መደረብስ ወሲኽላ እዩ። ነቲ ዝነበረ ጽባቐ ጽባቐ ወሲኽላ እዩ። ንኣብነት፣ እወ፣ እታ መደረብ ትበሃል ንሱ እዩ ወሲኽዋ። ኣብ ዜማ ድዩ ግጥሚ ማለት? ኣብ ግጥማን ዜማን። እታ መደረብ ሲ ክውስኸላ እየ ሃብተ ኢሉኒስ፣ ሕራይ ወስኸላ ኢለዮ፣ ወሲኽላ እዩ። ሕጂ እዚ ወዲ ከምዚ፣ ናይታ ደራፊት ሓይሊ፣ ናይቲ ግጥምን ዜማን ሓይሊ፣ ናይቶም ሙዚቀኛታት፣ እዚታት ኩሉ ናይቶም ኣባላት ንገዛእ ርእሶም በብእዋኑ ክንጽብቕ ዝጸዓሩ፣ ኩሉ ተደማሚሩ እቲ ውህደት፣ እቲ ሓድነት፣ እቲ ሓድነት፣ እቲ ሓድነት እዩ። እሱ እዩ። እሱ እዩ ኣብ ህዝብን ተጋደልትን ተቐባልነት ንክህልዎ ዘኽኣለ፣ ብዓንደ ርእሱ። ግን በቲ ካልእ ሸነኽ ድማ ከም ደራፊት ቀላል ኣይነበረትን፣ ከም ዜማን ግጥምን ድማ እቲ ህዝቢ ድማ ብጣዕሚ የድንቖን ዳርጋ ሆይሉ ኣብ ስቴጅ በቃ ይድይብ ነይሩ እዩ። ሓደ ግዜ ኣብ 52 ከለኹ ኣነ ይዝከረኒ፣ ካብ ኣምጻእካዮ፣ እቶም ተጋደልቲ ኣብ ስቴጅ እናኣተው ኣሸጊሮምና። እዚኣ እንዳተደርፈት እያ? ኖ፣ ኖ። ኣብ ናይ በዓል ሰላሊዓ ዝነበርዎ፣ በዓል ሰላሊዓ ዝነበርዎ፣ በዓል ኤልሳ ኪዳነ፣ በዓል ወዲ ሸኽ ዝነበርዎ፣ ኣብቶም ካልኣይ፣ እዚኦም ናብ ባህሊ ውድብ ምስ መጹስ፣ እዞም ካልኣይ ጉጅለ ዘማዕበልናዮም ኣብ ዝነበረሉ፣ ሓጺርናዮ ከለናሲ ናብ ስቴጅ ልዕሊ ሓጹር ነጢሮም እቶም ተጋደልቲ ኣትዮም። ሽዑ ኣነ እንታይ ኢለዮም፣ መራሕ መደብ ነይረ ኣናውንሰር፣ ህዝባዊ ሰራዊትናሲ ኣይኮነን ዝሓጽር እዚሲ ፈንጂ እኳ ኣይዓጅበካ ምስ በልኩም፣ በዛ ሰሓቕ እንታይ ኢኻ ትብል ዘለኻ? ሰሓቕሲ እቲ ደርፍስ ጀሚሩ ስጋዕ ዝውዳእሲ ክስማዕ ኣይከኣለን። ህዝባዊ ሰራዊትናሲ ኣይኮነን ነዚ ሓጽር እዚሲ ፈንጂ ከማን ኣይዓጅበካን እዩ ኢለዮም። ካብቲ ግዜ እቲ፣ ካብቲ እዋን፣ ካብቲ ህሞት፣ ካብኡ፣ ካብቲ ምንቅስቃስ ኢኻ ዝመጸልካ እምበር፣ ሕጂ ነገራትሲ፣ ንዓ ምጻእ ኢልካ እውን፣ እዚ ግጥምታት፣ እዚ ዜማታት፣ እዚ ኩሉ ነገር፣ እዚ ጽባቐ ንገልጾ ዘለና፣ ንዓ ምጻእ ኢልካ እውን ኣይመጽእን እዩ። ንዝኾነ ነገር ዘምጽኦ መድረኽ እዩ። መድረኽ እዩ። ሓደ መድረኽ እንድሕር ደኣ መጺኡ፣ ንዕኡ ዝገልጽ ባዕሉ ይመጸካ። ነፍሲ ወከፍ ስነ ጥበባዊ በብሞይኡ፣ በብዓውዱ ንዕኡ ነቲ ኣብ ቅድሚኡ ተገቲሩ ዘሎ ካብኡ ጥረ ነገር ረኺቡ ስለ ዘሎ፣ ካብኡ ባህርያዊ ነገራት ረኺቡ ስለ ዘሎ፣ ካብ ባህሪ ኢኻ ትቐድሕ። ካብ ሰብ ኣይኮንካን። ካብቲ ውሁብ ኩነታት። ካብቲ ውሁብ ኩነታት ኢኻ ትቐድሕ። ኲናት እንድሕር ደኣ መጺኡ ኮይኑ፣ ካብቲ ኲናት እቲ ዝተፈጸመ ቅያ ንዕኡ ትገልጽ። ሓደ ኣገዳሲ ነገር ዕማም እንድሕር ደኣ ተፈጺሙ፣ ፍጻመ ተፈጺሙ ኮይኑ ኣብዚ ሃገር፣ ነቲ ኣገዳሲ ኣብዚ ሃገር ተፈጺሙ ዘሎ መበገሲ ኮነካ እሞ ብዛዕባኡ ትገጥም። እንድሕር ዘየሎ ኮይኑ ንሱ ግን ክመጸልካ ኣይክእልን። ከምዚታት ይመስለኒ። ጽቡቕ ሃብተ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣብ ሓድሽ ዓመተ 2022 ብስነ ጥበባዊ መዳይ ኢና መጺናኩም ዘለና። እሱ ድማ ኣላሽ ኣበልናዮም ኣብ ሰጣሕ ጎልጎል ትብል ፍልጥቲ ደርፊ ምስ ዘዜመን ምስ ዝገጠመን፣ እታ ጓል ኣንከረ ድማ ትደርፋ ማለት ደርፊ ኢና ንብል ዘለና። ንሱ ግን ስሙ ንድሕሪት ዝተረፈ ስነ ጥበበኛ ሃብተ ተወልደ ኢና ነዕልል ዘለና። ኣዝዩ መሳጢ ዛንታን ታሪኽን ዘለዎ ድማ እዩ። ስራሓቱ ግን ኣዝዩ ብዙሕ እዩ። ሃብተ ክንኣትዎ ኢና እቲ ስራሕ። ብዝኾነ ነታ ግጥሚ ሕልፍ ሕልፍ እንዲ ኢልዋ ዘሎ ሃብተ፣ ኣነ ግን እታ ግጥሚ እውን ስለ ተዋናውነኒ፣ ስሙዝሊ ኣከታቲለ ከንብበልኩም እየ። ሽዑ ናብ ምስትምቓር እታ ደርፊ ክንሰግር ኢና። እስከ ሃብተ ከንብበሎም እዚ ጽሒፍካያ ዘለኻ መታን ሰማዕትና ብኣምር እውን ክሕዝዎ እቲ ናይታ ትሕዝቶ ናይታ ግጥሚ። ኣብቲ ደርፊ ቁሩብ ስስ ስለ ዝብል በዚ ኣስሚዕኻ ኣብቲ ደርፊ ክትከይድ ከለኻ ግን ክሳይ ይህልዎ ማለት እዩ። ተኸታተልትና እቲ ናይታ ደርፊ ትሕዝቶ ግጥሚ ክጠቕሰልኩም ሃብተ ሕልፍ ሕልፍ ስለ ዝበሎ እየ። ኣላሽ ኣበልናዮም ኣብ ሰጣሕ ጎልጎል፣ ብጽንኩር ኩነት እዩ ኣብዚ ተበጺሑ፣ ኣንጻርና ዝምክት ወይልኡ ወይልኡ። ብዘለና ዓቕሚ ድልዋት ኣለና፣ ብድሆ ብምባል ክንድርዕሞም ኢና። ኣላሽ ኣበልናዮም ኣብ ሰጣሕ ጎልጎል፣ ሕጂ ዶ ይሓይሽ ዕጽፍ ምንጥል። ነዊሕ እዩ ሴፍና ዕጽፍ ዘይብል፣ ወይልኹም እኽብካብ ገስገስቲ መሰል፣ ቀይሕ ዝናርካ ህዝባዊ ሰራዊት፣ ከባኹቦም ተወርወር ንቕድሚት። ዕጸድ ከም ትሮም ወራራት ኣፍሺልካ፣ ጉዕዞኻ ቀጽል ብድሆ ሓፋሽ ደርማስ። ሓይሊዩ ፈጺሙ ዘይክልከል፣ ብኹሉ መጻብብ ዘይጎድም ብልሒ፣ ቅኑዕ ውድብ ናይ ህዝቢ መራሒ፣ ንነውራም ደርጊ ሰዓዕ ብቓልስና ኣላሽ ኣቢሉ ኣብ ቅድሚ ዓለም ህይወቱ ሂቡ ቅልዕልዕ ኣበሎም። ኣዝዩ ሓያል ርዝነት ዘለዎ ግጥሚ እዩ ኣበርኪቱ ግዜ ቃልሲ ሃብተ ተወልደ። ተኸታተልትና እንቅጽል። ደርጊ ቄናን ዝበሎ ዘይፈልጥ፣ ብሰልፊ ሸቃሎ ንዓለም ዝሽቅጥ፣ እኽብካብ ዓሳክር ምስ መሳፍንቲ፣ ብሉል ስነ ሓሳብ ዕውር ግስጋሰ፣ ዕሉል ፋሽስት ድኻ ፍልስፍና፣ ውዲት ይገበር ኒኩለራት ይወርወር፣ ኣበይ ተዓዊቱ ኣድሓርሓር መስመር፣ ንኹናት ዝጸምእ ብቐጥታ ዝውርወር፣ ንኹናት ዝጸምእ ብቐጥታ ዝወርር፣ ዕሉል ሃጸይነት ሕላጎቱ ሞት እዩ ኮንቱ ፈተነ ሓመድ ድበ ቅብረት። ዝሕንኩል ዝብለጽ ኣብዚ እዋንዚ ብደም ዝጻወት ረቂቕ ተበላጺ ከምልጥ የብሉን ዝጣላዕ ብመትከል ሓፋሽ ነቒሑ ኣብ ጉዕዞ ሰውራ ስድሪ እውን ትኹን መንገዲ ይብሉን። ኣዝዩ ኣብቲ ኣዝዩ ሓያል መልእኽታዊ ዋሕዚ ኢኻ ጽሒፍካ ኣብ 1980። ክንቅጽለልኩም ክቡራትና ክዛዝማ ስለ ዘለኒ። ድልዋት ብንቕሓት ዝመንጽእ ኣንጻርና ንውጹዕ ህዝቢ እንሆ እቲ ደምና ህላወዮ መስዋእቲ ጅግና ንርእሰ ውሳነ ብከላሽና ዓወት ንምርካብ ዕጡቓት ኣለና። በቲ ንጹህ ደምና ጸላእቲ እምበርኪኽና ኣብ ኩሉ ግጥማት ክንጭብጥ ዓወትና ብተዓጻጻፍነት ውድብና በቲ ንጹህ ደምና ንጸላእትና ኣንበርኪኽና ኣብ ኩሉ ግጥማት ክንጭብጥ ዓወትና ኣብ ኩሉ ግጥማት ክንጭብጥ ዓወትና ኣላሽ ኣበልናዮም ጸላእትና ብተዓጻጻፍነት ውድብና ዓወት ንሓፋሽ ህዝብና። ዝኸበርኩም ተኸታተልቲ ኤርትርያ ሜድያ ኔትወርክ፣ እዚኣ እታ ግጥሚ ናይ ሃብተ ተወልደ ከም መለሳ እውን ክትኮነና ናብ ምሉእ እታ ጣዕሚ ዜማ ከነብለኩም ናብ ደራፊታ ኣብረት ኣንከለ ጓል ኣንከረ። ተመሊስናኩም ኣለና ተኸታተልቲ ኤርትርያ ሜድያ ኔትወርክ። ሃብተ ተወልደ፣ ኣዝዩ ከምዚ ክንሰምዖ ዝጸናሕና እዚ ደርፊ ሓያል ዝኾነ ግጥሚ፣ ኣብቲ እዋንቲ ሓያል ዝኾነ ዜማ ኢኻ በርኪትካ። ክልቲኡ ናትካ እዩ። ጓል ኣንከረግ ድማ ከተዝይሞ ጸኒሓ ማለት እዩ። ኣብ ከመይ እዋን መጺእልካ እዚ ዜማን ግጥምን? ምሸት ነይሩ፣ ቀትሪ ነይሩ? ኣብ ከመይ እዋን? ናይ ንጎ እዩ ነይሩ። ናይ ንጎ ከባቢ ኣብ ረፍዲ ገጽ እዩ ነይሩ እቲ ዜማ። ኣብቲ ግዜ እቲ ዳርጋ ሙዚቃ ይኽእል ኣይነበርኩን። ዋላ ክራር ጊታር ይፍትነኒ እንዴ፣ በእን እንዴ ዝሰርሕ፣ ደሓን በእን ሰሪሐ። ኣብቲ ግዜ እቲ ግን ክራር ይኹን ጊታር ይኽእል ኣይነበርኩን። ላላ ላላ እንዳበልኩ እየ ዘውጽእ ነይረ። ሕጂ ላላ ኢልካ ከተውጽእ ከለኻ፣ እንድሕር ደኣ ተውህቦ ኣሊካ ኮይኑ ተውጽኦ ትኽእል ኢኻ። ግን ነቲ ምቁርን ዘይምቁርን ዜማታት እውን ትፈልዮ እንዲኻ። ሕጂ ንኣብነትሲ ኣብ ሓደ ተደራሪቡ እቲ መወዳእታ ናይቲ ዜማ ኣብ ሓደ መወዳእታ ወይ ኣብ ክልተ መወዳእታ ጥራይ እንድሕር ኮይኑ፣ ኣብቶም ስልክታት ማለት እየ፣ ኣብቶም ሓሙሽተ ስልክታትሲ ክትፈላልዮም ኣለካ። እቲ ሓደ ኣብ ሳልሳይ እንድሕር ወዲኡ፣ እቲ ሓደ ኣብ ሓሙሻይ ክውድእ፣ እቲ ሓደ ኣብ ቀዳማይ ክውዳእ ኣለዎ። መቐረት ምእንቲ ክህልዎ፣ እቲ ኣወዳድኣ ናይቲ ዜማታት። ኣብቲ ግርፊት ማለት እዩ። እወ፣ ኣብቲ መቐረት ምእንቲ ክህልዎ፣ እቲ ኣወዳድኣ ናይቲ። እወ፣ እወ። ሽዑ ግን እዚ ተመክሮታት እዚ ይጎድለና ነይሩ። ስለምንታይ? ላላ ላላ እንዳበልኩ የውፅኦ ስለ ዝነበርኩ። ደሓር ክራር ምስ ከኣልኩ ግን ነቲ መቐረት ዘይብሉ ክስታይ ኣወዳድኡን ነቲ መቐረት ዘይብሉ ገሊፍካ ጣዕመ ዜማ ዘለዎ፣ ስቁንቋኖ ዘለዎ፣ ጽቡቕ ጣዕመ ዜማ ጌርካ ክቐርብ ናይ ምኽኣል ኣማዕቢለዮ ማለት እዩ። ጽቡቕ ሃብተ። ኣቐዲምና እዛ ጣዕመ ዜማ ክንሰምዓ ጸኒሕና ሓቢርና እሞ፣ ናበየናይ ፍጻሜታት ናይ ማዕበል ናይ ዝኽርታትን ክትምለስ ጸኒሕካ? እዛ ክንሰምዓ ዝጸናሕና ደርፍኻን ዜማኻን ጓል ኣንከረ ክትደርፋ ጸንሐት። ኣበየናይ ፍጻሜታት ናይ ማዕበል ተመሊስካ እስከ ብዝኽርታት ማዕበል? እወ፣ ናብ ዕድሜኻ፣ እቶም ናይ ሽዑ ብጾትካ፣ እቲ ናይ እቲ ቦታ፣ እንታይ ኢኻ ክትዝክር ጸኒሕካ? እወ፣ እቶም ሽዑ ምሳይ ዝሰርሑ ዝነበሩ ኣብቲ ግዜ እቲ ኣባላት ባህሊ ብምልኦም፣ ኩሎም ኣብዚ እዋን እዚ የለውን። ገሊኦም ብመስዋእቲ ዝተፈልዩ፣ ገሊኦም ንወጻኢ ናብ ደገ ዓዲ ስደት ዝኸዱ፣ ገሊኦም እውን ኣብዚ ዘለዉ። ምናልባት ሽዕኡ ኩላህና ንኣሽቱ መንእሰያት ኢና ኔርና። ደሓር ግን ሕጂ ኣብዚ ዘለናዮ ሰዓት ግን ንባዕልና እቲ ናይ ንእስነት ናይ መንእሰይ ደረጃ ሰጊርናስ ናብ ሽምግልና ገጽና ተጋማጊምና ደቂ 60 ዓመት ኣቢልና ኮይንና ዘለናሉ እዋን እዩ። ስለዚ ከም መድረኽ መጠን እውን ናጽነት ሓደ መዓልቲ ክትመጽእ እያ ደኣ እምበር ናጽነት ምምጻኣ ዘይተረጋገጸ፣ ሓንቲ መዓልቲ ግን ክትመጽእ ምዃና ናጽነት ኣሚንና ንቃለሰሉ ዝነበርና ግዜ ብምዃኑ፣ ብወኒ፣ ብድልየት፣ ብስምዒት ነቲ ዜማን ግጥምን ንሰርሖ ኔርና። ክነዕርፍ ኣይንብል፣ ለይትን መዓልትን። ንሓንሳብ ከነዕርፍ ምስ ከድና ኣብ መንገዲ ዜማ መጸካ፣ ኣብ ምድቃስካ ክትድቅስ ክትብል፣ ወይ ደቂስካ ኔርካ፣ ኣብ ዝደቀስካሉ ግዜ፣ ወይ ክትስእ ካብ መደቀሲኻ፣ ክትጓዓዝ ከለኻ ይመጸካ። ብኸምዚታት ነብሎ ኔርና። ደሓር እቲ ባህሊ ነርእዮ ነበርና። ሽዑ ቀዳማይ ነገር 4 ሰዓት፣ 5 ሰዓት ብእግርና ከድና፣ ናውቲ ሙዚቃ፣ መዋስኢ፣ ጭርሖታት ዝበሃሉ ነይሮም፣ ኣሳእል ነይሮም፣ ስነ ጥበባዊ ኣሳእል፣ ካይላ፣ ከምዚ ስፈ፣ እዚ ስነ ጥበባዊ ነይሮም። ነዚኦም ብሕቖና ተሰኪምና ኢና ንኸይድ ነይርና። ሽዑ እቲ ተጋዳላይ ካብ ድፋዕ ወሪዱ ባህሊ ክዕዘብ የምሲ። እቲ ባህሊ ድማኒ ብጣዕሚ ሓደስቲ ደርፍታት፣ ሓደስቲ ትሕዝቶ ሒዝና ስለ ንቐርብ ብጣዕሚ እቲ ተጋዳላይ ይነጥር፣ ይሕጎስ እዩ ነይሩ። ከም ሓሸዋ ኮይኑ ድማ ኣብ ጉዕዞ መኸትኡ ድማ ይጠቕሞ ነይሩ እዩ። ባህሊ ሲ ኣቃሊሱ እዩ። ካብ ሰሚናር ጌርካ 6 ወርሒ ወይ ዓመት ክትውድብ ከተንቅሕ ንህዝቢ ሓንቲ ምሸት ባህሊ ከተርኢ ትሓይሽ። ምኽንያቱ ኣብታ ባህሊ ዘርኣኻላ ሰዓት እቲ ሰብ መፂኡ፣ እቲ መንእሰይ መፂኡ ዓሽ ይብላ ንነብሱ። እንታይ ማለት እዩ ዓሽ ይብላ? ኣነ ክስለፍ እየ ይብል። ኣብታ መድረኽ ወፂኡ ኣነ ካብ ሎም መዓልቲ ጀሚረ ናብ ህዝባዊ ግንባር ክስለፍ እየ ይብለካ። ስለዚ ሸዓ እንታይ ስሒብዎ፣ እንታይ ደሪኽዎ? እቲ ባህሊ ማለት እዩ። ባህሊ ብሙዚቃ፣ ብድራማ፣ ብኻልእ ብስነ ጥበባዊ ክእለት ተቐናቢሩ ኣብ ሓንጎል ሰብ ምስ ኣተወ ደራኺ ሓይሊ ኮይኑ ነቲ ሰብ ውሳኔኡ ናብ ሃገሩ ንኸበርክት ዓቢ መሳርሒ፣ ፍቱን መሳርሒ ነይሩ ባህሊ ክብለካ። እቲ ባህላዊ ሰውራ ንሕና ነካይዶ ነበርና ኣዝዩ። ሕጂ ሲ ንናጽነት ሲ ብብረት ጥራይ ኣይኮንና ንጸላኢ ተቃሊስናዮ። እንታይ ዳ ብባህሊ፣ ብማእቶት፣ ብዝተፈላለዩ ኢደ ስራሓት፣ ብዜና፣ ብሕክምና፣ ብትምህርቲ፣ ብዙሕ ነገራት ወዘተ ወዘተ ብኩሉ መዳይ ኣብ ደጀን ኮንካ ድዩ ኣብ ግንባራት ኮንካ ድዩ ኩሉ ብውሁድ ስራሕ እዩ ተዓሚሙ ማለት እዩ። ሃብተ ተወልደ፣ እዛ ኣላሽ ኣበልናዮም ኣብ ሰጣሕ ጎልጎል ትብል ደርፍኻን ዜማኻን ኣብቲ ተጋዳላይ ጥራሕ ዘይኮነት፣ ኣብቲ ሓፋሽ ህዝብና ጥራሕ ዘይኮነት፣ እንተላይ ኣብ ርእሲ ናይዚ ሓድሽ ወለዶ ዘላ ጣዕሚ ዜማ እያ እሞ፣ ኣብቲ እዋንቲ ንጓል ኣንከረ እዚኣ ወዲዐያ ኣለኹ እሞ ድረፍያ ኢልካያ፣ ምስ ደረፈታ ድማ ንሳ፣ እቲ ዕግበት ናትኩም ከመይ ነይሩ? ብፍላይ ኣብታ ናይ ሙዚቃ ኣጉዶ፣ ኣብታ ብውሱን ዓቐን ዝነበርኩም፣ ኣብታ ናትኩም ከመይ ነይራ እታ ስምዒት? ጓል ኣንከረ ከመይ ተሓጒሳ ሽዑ? እወ፣ ክስታይ እንድዩ፣ እታ ዜማን ግጥምን ምስ ኣውጻእኽዋ፣ ንጓል ኣንከረ፣ ምስ ወጸ ዜማን ግጥምን ሰብ ኢኻ ትመርጸሉ። ኣየናይ ደርፊ ነየናይ ደራፋይ እንተኾነ ይሓይሽ ኢልና ኢና ንምድቦ፣ ንውዝዖ። ሕብሪ ጎረሮ ትመርጹ ኢኹም። እወ፣ ነዚኣ ክድይበለይ ዝኽእል፣ ነዚኣ ክገልጸለይ ዝኽእል ሲ፣ ነዛ ደርፊ እዚኣ እገለ ይሓይሽ፣ ነዚኣ ድማ እገሊት ትሓይሽ ኢልና ኢና ነብላ። ሕጂ ንጓል ኣንከረ ትሓይሽ ኢልና ነዚኣ ምስ መደብናያ፣ እታ ደርፊ ብጽንኩር ኩነት እዩ ኣብዚ ተበጺሑ ኢላ ብዙሕ ዜማ እንድያ ትጅምር። ደሓር ኣዝማች ነይራ ሓንቲ። እወ፣ ኣዝማች ነይራ። እታ ኣዝማች ምውጻእ ስኢናታ፣ በርቲዓታ። ነታ ኣዝማች ገዲፈያ። ኣውጽኤያ ካብታ ደርፊ። ካብታ ደርፊ ኣውጽኤ ነታ ኣብ ማእከል መሰጋገሪ ዝነበረት እዛ ኣላሽ ኣበልናዮም ከም ኣዝማች፣ ከም ኣዋፋሪ ኮይና ዘላ ናብ ኣዝማች ኣምጽኤያ ማለት እዩ። እቲኣ ግን እታ ዝበርትዓታ ኣውጺእናያ፣ ኣውጽኤያ። ካልእ እንታይ ነይሩ መስለካ? ኣብቲ ግጥሚ ደም ዝብል ነይሩ፣ ንጹህ ደም ገለ ዝብል ምሽ ኣሎ። ነቲ ደም ደም ትብሎ። እሳ ከምቲ ናይ ዓዳ ናይ ከባቢኣ ላህጃ ደም ትብሎ። ኣነ ግን ደም ኢላ ከተነጽሮ ደም በሊ እንደ ይብላ። ሕጂ ደሓር ግን ተመኪረ። ኣነ ኢለያስ ክንደይ ዘዕበያ ላህጃ እዚ ሲ ክትሓድጎ ኣይትኽእልን እያ። ዋላ ደም ገዲፋ ደም ትበሎ በቃ ነቲ ዜማን ግጥምን ጥራይ ትሓዞ ኢለ ገዲፈያ። ደሓር ግን እናገደፈቶ እቲ ናይ ዓዳ ላህጃ እናገደፈቶ ብንጹር ነቲ ዝበልክዋ ብእሩም ኣገባብ ከተድምጾ ክኢላ። ነታ ደርፊ ድማኒ ዋ፣ ካብ ተጸበኽዋ ንላዕሊ ሲ ገሊጻታ ዝብል ኣረኣእያ ኣለኒ። ልክዕ ዓብዪ ቦታ ኢኻ ኣውጺኻ እዚኣ? ኣብ ሞጋዕ ጥቓ ዓዲ ሽሩም ከባቢ፣ ኖ፣ ኖ፣ ከባቢ ኣፍዓበት ሰውራ ገለ ዝበሃል ነይሩ፣ ድፋዕ ነይሩ። እዚ ተበግሶ ናይ ታሕሳስ 79 ተበግሶ ንጸላኢ ዝሕዳይ በዓል ሓራስ ሓርማዝ ጸራሪጎም ነፍዓበት ምሽ ህዲሞሞ። ሽዑ እቲ ከባቢ ኣፍዓበት በዓል ሰውራ በዓል ገለ ዝበሃል ድፋዕ ኣብኡ እዩ ሒዙ ነይሩ። እቲ እንዳ 51፣ 58 እውን ብጸጋም ነይሩ። እተን ኣሃዱታት ነይረን እንዳ 70፣ እንዳ 77 ነይረን። እተን ብርጌዳት ኣብ ግንባር ናቕፋ ነበራ። ተተሓሒዘን ሲ ሰንሰለት ሒዘን ነይረን። ሕጂ ሞጋዕ ኮይንና ኢና ንሕና ኣብቲ በዓል ዓሊ ብርሂም ዝነበርዎ ቦታ ኣብ ጥቕኦም ኮይንና ኢና ነብል። ንሶም እውን ነቲ ባህሊ ጽቡቅ ገይሮም ስለ ዝኣልዮ እሶም እንዳኣለዩና ምስኦም ኮይንና ኢና ንሰርሕ ነርና። ጽቡቕ ሃብተ። እዛ ጣዕሚ ዜማ እዚኣ ኣብ ብርጌድ 51 ኢኻ ኣውጺኻያ። እወ። ኣብኡ ድማ ብዙሓት ኣባላት ነይርኩም። እወ። ደርጊ እውን፣ ባይዘወይ ንብርጌድ 51 እንታይ እዩ ዝብሎ ነይሩ? ቆፋሪ ብርጌድ እዩ ዝብሎ ነይሩ። እወ። ኩሎም ተኸታተልትና እውን ዝዝክሩ እዮም። ኣብ ውሽጢ ሃገር ሃለዉ ኣብ ሜዳ ብፍላይ ተጋደልትና ብፍሉይ ይዝከር እዚ ብርጌድ 51 እሞ ካብቶም ሽዑ ምሳና ዝነበሩ ኣብ ውዑይን ዝሑልን ናይቲ ቃልሲ ብፍላይ ድማ ኣብቲ ስነ ጥበብ ዝነበሩ ምሳና ገሊኦም ብመስዋእቲ ሓሊፎም ገሊኦም ድማ ኣብ ስደት ኣለዉ ክትብለና ጸኒሕካ እሞ እስከ ገለ ጥቀሰልና ካብቶም ኣብ ስደት ዘለዉ ኣብዚ እዋን እዚ ብህይወት ዘለዉ። ኣብ ስደት ካብ ዘለዉ እቲ ማለት ባህሊ እንዳ 52 መጀመርታ ቀዳማይ ክፋልን ካልኣይ ክፋልን እንድዮም ነይሮም። እቶም ቀዳማይ ክፋል በዓል ጓል እንከረ፣ በዓል ኣልጋነሽ የማነ ኢንዳስትሪ፣ እቶም ቀዳሞት በዓል ሕሩይ፣ በዓል የማነ ቺና ናብ ባህሊ ውድብ ምስ ተመልሱ፣ ብድሕሪኡ እውን በዓል ወዲ ሼኽ፣ በዓል ወዲ ለቴ፣ በዓል ኤልሳ ኪዳነ፣ ኣሮን ኣብርሃ ዝኣምሰሉ እዮም መጺኦም። ሕጂ ክልተ መድረኽ እዩ ነይሩ፣ እቲ 51 52 ማለት እየ። እንተኾነ ግን ደሓን፣ እቶም ኣብ ደገ ዘለዉ፣ ንምዝካር ዝኣክል፣ ኣብ ደገ ዘለዉ ኢለካ ኣልጋይነሽ የማነ ኢንዳስትሪ፣ እዛ ኣስመራ ኣስመራ ትደርፍ ንሳ። ኣበይ ሃገር ኣላ? ኣብ ዓዲ እንግሊዝ መስለኒ። ኣስመራ ኣስመራ ኢልካ። ኣስመራ ኣስመራ ሰምዒ ደለኺ፣ ሎሚ ካብ ማዕዶ ጽባሕ ምሳኺ ኢላ። እወ ኢላ ትደርፍ ንሳ። ኣሮን ኣብርሃ፣ እወ፣ ሃየ መንእሰይ። ወዲ ርኣያ፣ ወዲ ርኣያ እዚ ባሕርና ኢሉ ዝደርፍ። ባሕርና፣ እዚ ቀይሕ ባሕርና። እወ፣ ቀይሕ ባሕርና፣ ወዲ ርኣያ። ተስፋልደት ዝብልዎ ሙዚቀኛ ነይሩ። ተስፋልደት ይመላለስ እኳ እዩ፣ እዚ ተስፋልደት ዝበሃል እውን ኣለና። ኣስፋልደት ድሕሪ ናጽነት እውን ናጽነት ኩን ምስ በለ፣ ወሰደ 30 ዓመት ጎዳጉድ ሰፊሩ ድንድድድድድድድ ኢሉ ዝደርፍ። እወ፣ እወ፣ ተስፋልደት፣ ወዲ ሼኽ፣ ወዲ ሼኽ። ሳዕድያ፣ ሳዕድያ ሰይቲ ባሬ ዝነበረት። ካልኦት፣ ሓደራ ተስፋኣለም ኣደ ትውልደይ ትብል እታ ዜማ ናተያ፣ ግጥሚ ናተያ። ተስፋኣለም ተኽለ። ኣደ ትውልደይ። ኣበይ ኣሎ እሱ? ኣብ ሆላንድ ከይኮን። ኣደ ትውልደይ ሓበና ጀጋኑ ኢሉ ዝደርፍ። ተኸታተልትና እቶም ብዕድመ ቁሩብ ኪድ ዝበልኩም ብፍላይ ልዕሊ 20፣ ልዕሊ 30 ዘለኹም እዚ ደርፍታት እዚ ካባኹም ዝሕባእ ኣይመስለናን። ብሓፈሻ ኩሎም ተጋደልትና ከምኡውን ሓፋሽ ህዝብና። ንቐጽል ሕራይ። ኣደ ትውልደይ ሕጂ ካብ ኣምጻኻኒ እታ ግጥሚ ናተያ። ዜማ ናይ ሓደራ ተስፋኣለም ተኽለ እያ። ኣደ ትውልደይ ሓበን ናይ ጀጋኑ ንድንግል ከርስኺ እንታዋይ ኩዕኑ መኪተልኪ ኣለኹ፣ ይህጠር ኣካልኪ እንድያ ትብል። ሕጂ ንኸይጽሞ መሰንገለኺ ከምዚ መሊሱ ገለ መለታት ዝብል። እወ፣ ናይ ሲኦል ኣርሓ ገለ ዝብል። ንደርግ እወ። ኣብኡ እውን ጽቡቕ ክስታያት ቃላት ክህልዎ ይኽእል እዩ፣ ኣለዎ እውን። እዚአን ንመን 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 ሂብካ ክመፀን እንድየ መወዳእታ። ሕጂ ግን፣ ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ ናይዛ ትደርፋ እዛ ዜማን ግጥምን ናይ ሃብተ እንዲና ንብል ዘለና ደራፊታ ጓል ኣንከረ ግን ብቴሌፎን ክነእትወኪ ኢና ክንብላ ንጎ ሒዝና ቴሌፎን ክንፍትን ኣርፊድና ክሳብ ሕጂ ኣይተዓወትናን ኣለና። ተተዓዊትና እውን ጽንሕ ኢልና ክነእትዋ ክንፍትን ኢና። ምናልባት ብቴሌፎን ኤኮ ጌርና ክነእትዋ ክንፍትን ኢና። ብዝኾነ ግን ሃብተ፣ እቲ ስነ ጥበብ ኣብ 51 ኮንካ ክሳብ መዓስ ቀጺልካ? ስነ ጥበብ ስጋብ 87። ስነ ጥበብ ኣነ ኣየቋረጽኩዎን። ዋላ ድፋዕ ደኣ ይኺድ እምበር፣ ሕጂ እንታይ መስለካ? ኣብኣ እንድየ እሞ ክመጸካ። ሓንጊድካ እኮ ኢኻ ደሓር። ከመይ ሓንጊደ እንተኢልካኒ፣ እዚ ስነ ጥበብ እዚ ኣየድልየንን እዩ። ኣነ ኣብ ሓይልታት እየ ክኣቱ፣ ኣብ ውዑይን ዝሑል ናይ ህይወት ሓይልታት እየ ዝደልልካስ፣ ከይድካ እኮ ኢኻ ናብቲ ሓይልታት ምስለኒ። ናብ ሓይልታት ከይደ። እሞ ናብኣ እንዲኸ ትሓተኒ ኣለኻ፣ ኣነ ድማ ብዓቕመይ ክምልስ ክፍትን። ድሌትና ንሕና ንናጽነት ብዕጥቂ ብረት ተቓሊስና ንጸላኢ ስዒርና ክንመጽእ ደኣ እምበር ባህሊ ክንከውን ኢልና ኣይወጻናን። ምስ ነቓሕና ምስ ኣረድኡና ግን ባህሊ እውን ቀንዲ መሳርሒ ንጸላኢ ንምስጓግ ምንባሩ እውን ክገልጾ ጸኒሐ። ሕጂ ኣነ ኣብ ስጋብ 89 ናብ ባህሊ 52 ነይረ፣ ደሓር ግን ናብ ሓይልታት ክኸይድ ድሌት ነይርኒ። ናብ ሓይልታት እውን ኣይሰደዱንን። ከም መምህር ኣብ ቤት ትምህርቲ ሰውራ ናይ ክፍለ ሰራዊት 52 ሓንቲ ባዶ ቦታ ነይራቶም። ወዲ ፈረጅ ኣብኣ ይእትይኒ ከም ተራ መምህር ኮይነ ኣትየ፣ ደሓር ምክትል ሓላፊ ናይቲ ቤት ትምህርቲ እውን ምስ መምህር ተኸስተ ነይረ ማለት እዩ። ኣብኣ ግን እስኻ ሓይልታት ክኸይድ ኢልካ ወጠጥ ኢልካ፣ በዓል ወዲ ፈሪ ዘሎ ሓለፍቲ ግን ንዓ ደኣ ሓንቲ ቦታ ኣላ ንዓኻ ትኸውን ኢሎም ኣብዛ ዝበልካያ ቦታ ከም ዘእተዉኻ እውን ንሰምዕ ኢና። እወ፣ ኣብኣ ኣትየ ደሓር፣ ኣብዚ ናይ ምርብራብ ናይ ግንባር ጊንዳዕ ምስ ነበረ፣ ዝነበረ ምርብራብ ሽዕኡ ኣድላይነት፣ ናተይ ምምሕዳር ናይ ቦጦሎኒ 345 ክኸውን ተጸዊዐ። በዚኣ ዕድል ድማ እታ ድልየተይ ድማ ሰሚራ ናብ ሓይልታት ከይደ ማለት እዩ። ኣብ ሓይልታት ከይደ። እወ፣ ስጋብ መወዳእታ ከዓኒ ግንባር ደቀምሓረ መዛዘሚ ኲናት ድማ፣ ነስመራ ንኣትዋ ከኣ እዚ ኩነታት ከኣ ነይረዮ። ብጽቡቅ ከኣ ወዲእና ከኣ ኣስመራ ኣትና ማለት እዩ። ኣቐዲምካ ግን ሃብተ፣ ስነ ጥበብ እቲ ካልእ ብልሒ ኲናት እዩ ኢልካና ጸኒሕካ። ብኣንጻሩ ከኣ ናብቲ ሓይልታት ዘለዎ ናብ ቅድመ ግንባር ክትከይድ ከኣ ተሃንጢኻ። ስለምንታይ እቲ ስነ ጥበብ ካልኣይ ብልሒ ኲናት ተኾይኑ ኣብኡ ክትቅጽል ዘይመረጽካ ደኣ? እዎ፣ ክስታይ እንድዩ። ሕጂ ኣብ ሕጂ ኮንካ ጌጋ እዩ። ኣብ ሕጂ ኮይንና ክንሪኦ ከለና ጌጋ እዩ። ምኽንያቱ ሕጂ ኣበየናይ ኩነት ኮይንና ንዛረብ ኣለና ይርዳእካ። ሽዑ ግን ጸላእሲ እቲ ብኣፈሙዝ ኣቕኒዑ ዝመጸካ ዘሎ ሃገርካ፣ ኣዴኻ፣ ሓፍትኻ፣ ሓውካ፣ ሕብረተሰብካ ዘንድዶም ዘሎ፣ ሕሉፍ ሓሊፉ ከማን ብታንኪ ዝረግጾም ዘሎሲ ኣይረኣየካን እዩ። ጥራይ ከድካ ክትቋሻመጥ ጥራይ ኢኻ ትደሊ። ምኽንያቱሲ ነቲ ንኸምዚ ዝገብር ዘሎስ ንስኻ እውን እጃምካ ከተበርክት ጥራይ ኢኻ። ብዓይኒ መንእሰይ ከኣ ረኣዮ። ብዓይኒ መንእሰይ። ሕጂ ንሕናሲ ናይ መንእሰይ ደረጃ ሓሊፍናስ ንእምበሽቲ ንኸምኡ ዝጋገ ከማን ክንምዕድ ንኽእል ኣብዚ ግዜ እዚ። ኣብቲ ግዜ እቲ ግን ንእስነት ኣሎ። ጥራይ ናብ ኲናት ክትዋጋእ ከም ዝመጻኻ ዝያዳ ንዕኡ ሚዛን ትህቦ ነርካ ማለት እዩ። ኣብዚ ሕጂ ግን ጌጋ እዩ። ምኽንያቱ ከምዚ ዝበልኩኻ ካብ ሓደ ብሪጌድ ሓደ ኣባል ባህሊ ዘመሓላልፎ መልእኽቲ ከማን ይበልጽ ክብለካ ክእል። ካብ ሓንቲ ብሪጌድ ሓደ ኣባል ስለያ ይበልጽ። ከምኡ ድማ ካብ ሓንቲ ብሪጌድ ሓደ ኣባል ባህሊ ክበልጽ ይኽእል እዩ። ምኽንያቱ ንሱ መዋግኡ ኣይረአን እዩ። ብዓይንኻ ኣይትርእዮን ኢኻ። ግን ነቲ ብዓይኒ ዘይረአ ግን ተደልዩ ከም ዘመክት፣ ተደልዩ ከም ዝጠንን፣ ተደልዩ ከም ዝዛነ፣ ተደልዩ ከም ዘስቆርቆር ኩሉ ነገር ኣብ ኢዱ ኣለዎ። እቲ ስነ ጥበብ ተራ ኣለዎ። እሱ ስለ ዘለዎ ሕጂ ባህሊ ቀሊል መሳርሒ ኣይኮነን ኢለ እየ ከረጋግጽ። መሰረት ፖለቲካዊ ንቕሓትን ሰረተ እምነት ናይ ሓፋሽ ህዝቢ ዘዕብን እዩ። ኣብ ነጥብኻ ግን ኣቐዲምና እውን ክትጠቕሰልና ጽናሕካ ደርፍታት በዓል እዚ ንጠቕሶ ብቐንዱ ኣላሽ ኣበልናዮም። ኣደ ትውልደይ ሓበን ናይ ጀጋኑ፣ ኣብ ውሽጥን ወጻእን ትነብሩ ዘለኹም ህጻናት ኤርትራ፣ ብዙሕ ናይ ጓል ኣንከረ እውን ዝሃብካዮ። እዚ ክንድዚ ዝኣክል ዜማን ግጥምን እንዳፍረኻ ኣብቲ እዋንቲ ስለምንታይ ባዕልኻ ዘያሚ ወይ ደራፊ ክትከውን ዘይመረጽካ ሃብተ ተወልደ? እወ፣ ክስታይ እዩ። ኣነ ክደርፍ እኽእል እንድየ። ድምጺ እውን ማራ ከምቶም ኣዝዮም ዝጋነኑ ድምጻውያን እኳ ተዘይበልኩ ኣነ ነፍሰይ ብመጠኑ ድምጺ ክህልወኒ ይኽእል እንድዩ። ግን ምክፍፋል ዕዮ ኢና። ህዝባዊ ግንባር ከምኡ ይመሃረና። ኣብታ ዝሃበካ ዝመደበልካ እንተ ደኣ እቲ ኣቲኻ ኾንካ፣ ኣነ እዚኣ ክርጥርጣ ኣለኒ፣ ናብዚኣ ትሕሸኒ ኢልካ ምምራጽ የለን። ኣነ መጀመርታ ተዋሳኣይ ነይረ። ደሓር ገጣማይ ዘያማይ ነይረ። ካብኡ ግን ኣናውንሰር ስለ ዘድለዮም፣ በቲ ዝዋስኦ ዝነበርኩ ሪኦም ድማ ኣናውንሰር ክትከውን ኢኻ ኢሎምኒ። በዓል ፍትዊ ተኽለማርያም ማለት እዩ፣ ዲሰለ። ሕጂ ሕራይ ኢለ ኸኣ ነታ መራሕ መደብ ኣናውንሰር ከኣ ተሓንጊጠያ። ጽቡቅ ገይረ ከኣ እሰርሓላ ነይረ ማለት እዩ። ሕጂ ኣምደ 51 ከም ኣናውንሰር እውን ነይረ። ገጣማይ፣ ዘያማይ፣ ተዋሳኣይ ጥራይ ኣይነበርኩን። ኣናውንሰር እውን እቲ ዝለዓለ ዝዋሳእ ፍርቂ ናይቲ መደብ ኮታ ዘጸብቖ ንሱ እዩ። ዘጸብቖ ንሱ እዩ። ደሓር 52 ምስ ኮነ የማነ ባረን ኣነን ኮይንና ድማ ነቲ ናይ እንዳ 52 ናይ ኣናውንስሜንት ክስታይ ከኣ፣ እወ፣ ነብሎ ነርና፣ ንሰርሖ ነርና። ንሰርሖ ነርና። ሎሚ ምልስ ኢልካ ነቲ ህይወት፣ ነቲ ውህደት፣ ነቲ ናይ ስነ ጥበብ ስራሕ ኣብ ሜዳ ዝነበረ ክትዝክሮ እንከለኻ ከመይ ይስምዓካ ሃብተ? ዋእ፣ ሎሚ ክሪኦ ከለኹ ነንበይኑ እዩ። ቅድም፣ ቀዳማይ ነገር ኣብ በረኻ እዩ፣ ኣብ ትሕቲ ውድብ ህዝባዊ ግንባር ኢና ነርና። ህዝባዊ ግንባር ግን ንባዕሉ እንድዒ ካብ ኣሎ ዝበሃል ዋላ ምዕቡል መንግስቲ ንላዕሊ እዩ ነይሩ እንተበልካ ምግናን ኣይኮነን። ምኽንያቱ ድሕሪት ተመሊስካ ዋላ ሰውራ ደኣ ይኹን እምበር እቲ ኣካይዳ ኣብኡ ዝነበረ ኣዝዩ ብሉጽ እዩ። ሕጂ ድማ ብደረጃ መንግስቲ ኢና ዘለና። ብደረጃ መንግስቲ ክንከውን ከለና እቲ ሽሕኡ ዝጠቅም ክዳን የብልና፣ መግቢ ብቑዕ የብልና፣ ክዳን ብቑዕ የብልና፣ ብቑሪ በሳሒታ፣ ብፀሓይ ሆረርማ ፀሓይ እናተወቃዕኻ፣ ኣብ ደገ እንዳሓደርካ፣ ኣብ ዕርድታት ኮንካ፣ ብዘይ መግቢ እኹል ዘይብልካ፣ ሓጋዚ እውን ዘይብልካ፣ ሓጋዚ ከም ሃገር እየ ዝብለካ ዘለኹ፣ ሓጋዚ መፀግዒ ዘይብልካ፣ ኣብ ነብስኻ ተኣማሚንካ ናፅነት ክትመፅእ ምዃና ከምቲ ዓንተወይ ዝበልኩኻ ኣሚንካ ፀኒዕኻ ትቃለሰሉ ዝነበርካ መድረኽ እዩ። ሕጂ ግን ብደረጃ መንግስቲ ኤርትራ ናፅነታ ረኺባ፣ ልኡላውነታ ኣረጋጊፃ፣ ብሓደ እግራ ዘይኮነስ ብክልተ እግራ ደልዲላ ረጊፃ፣ ህዝብና ኣብ ወፃኢ ይኹን ኣብ ውሽጢ ዘሎ ንእሽተይ ዓብዪ ሽማግለ ኩሉ ሓደ ከም ሓንቲ ልቢ ኮይኑ ብኣረኣእያ ሓድነት ዝኸይድ ዘሎ ህዝቢ ተሓቋቒፉ ስለ ዝኾነ፣ ኣይኮነን ዶ ሕጂ ግዳ ከምዚ ኢልና ሃገር ኣቑምናስ እቲ ውሑዳት እዮም ዝጠቕሙ ኣይኮነን እንዳበልና ጸላኢ ከለና ነዚ ሽግር እዚ እንዲና ሓሊፍና። እወ። ሽዑ ዝነበረና ኣይነበረን። እቲ ሓንቲ ዝነበረና ንሕና፣ እወ። ዋላ ሓንቲ ኣይነበረናን። ግን ሓቦ ኒሕ ተቐኒትና ንናጽነትና ንጋደል ነርና። ሕጂ ግን ኩሉ እቲ ካልእ መንግስቲ እውን ዘለዎ ምሳና ኣሎ። ንሓምቀሉ ካብ ካልእ ድማ የለን። ምናልባት ናይ ግዜ ሕቶ ክኸውን ይኽእል። ናይ ግዜ ሕቶ እንተዘይኮይኑ ንሕና እውን ከም ካልኦት ሃገራት ነዚ ዘሎ ሕልኽላኻት ሰጊርና እንተ ደኣ ኣረኣእያና ከምቲ ሓድነት ከምቲ ኣብ ህዝባዊ ግንባር ዘጥረናዮ ካብ ዝኾነ ወገን ዓልየት ወገነይ ወገንካ ሕማቕ ትሕተ ሃገራዊ ኣተሓሳስባታት ሕማቕ ኣተሓሳስባ ንዕኡ ከየርኣና ጸፊፍና እንተ ደኣ ኸድና ዘሸግረና ኩነታት ክህሉ ኣይክእልን እዩ። ሕጂ እውን ነቲ ዘይበጻሕናዮ ዘለና ጉዕዞ ቁጠባዊ ሓርነት ክንበጽሖ ንኽእል ኢና ማለት እዩ። ሕራይ፣ ሃብተ፣ ብዙሕ ጥበባዊ ስራሕኻ ክትገልጸልና ጸኒሕካ። ብቐንዱ ዝነጻጸረ ሓይሊ መልእኽትና ድማ ኣብቲ ኣላሽ ኣበልናዮም ኣብ ሰጣሕ ጎልጎል ትብል ደርፍኻን ዜማኻን ስለ ከይጸናሕና ኢና እምበር፣ ካልእ ኸ እንታይ ዓይነት ዜማታትን ደርፍታትን ሂብካ ኣለኻ ንኻልኦት ስነ ጥበበኛታት ኣብ ርእሲ እዚ ክንብሎ ጸናሕና? እወ፣ ንብዙሓት እንደ ሂበ፣ ኣልጋይነሽ የማነ እዛ ዝበልኩኻ ኢንዳስትሪ ምጭውቲ ሃገርና ዜማን ግጥምን ናተይ እዩ። ኣስመረት፣ ኣባልና ዝነበረት ባርዕ ናይ ሰውራ ትብል ድራማዊ ሙዚቃ እውን ነይርዋ። ኣስመረት ኣደ ትውልደይ ተስፋ ኣለም ተኽለ ሓደራ። ትባዕ ተባራበር ትብል እውን ሂበ ነይረ። እታ ናይ ቀደም ግጥሚ ገጢመያ ነበርኩ። ናብ ዜማ ወሲኽና እቲ መንፈሳ ካብኣ ከይረሓቕና እውን፣ ኣቕሪበያ ነይረ። ሓረስታይ ናይ ወዲ ለተ። እወ። ሓረስታይ፣ ማሕረስ ሎምስ ኣዝሚሩ እዩ። እወ። ሓረስታይ ሃገርና። ብዙሕ ሰብ እውን ይፈልጣ እዛ ጣዕሚ እዚኣ። እወ፣ እዚኣ ግጥሚ ናተይ እያ። እወ። ወትጉጉስ ከም ዑፈይ በራሪ ናይ ወይኒ ስውእቲ። ደሓር ፍረወይኒ ትደርፋ ነይራ። ባርዕ ንጸላእቱ ናይ ሓይለ ኣብ በረኸት ሰላሊዓ። ወደ ገባ ናይ ሓይለ ኣብ እውን። ወለዲ ንግስቲ ዓንደ ሚካኤል ጓል ልበይ። እወ። ኣዳራሽና እውን ናታ። እዚ ግጥምታት ናተይ እዩ። ኣዳራሽና፣ ዜማ ሙሴ ስዩም እዩ። እወ። ወለዲ ግን፣ ናይ ንግስቲ ዓንደ ሚካኤል ዜማን ግጥሚ ናተይ እዩ። ወደ ገባ ናይ ሓይለ ኣብ በረኸት ግጥሚ ናተይ እዩ። ዜማ ሰላማዊ ገብረ ህይወት፣ ሰላማዊ ዓንደ መስቀል ገብረ ህይወት። እወ። ባርዕ ንጸላእቱ ሓይለ ኣብ በረኸት እዩ ደራፊኣ፣ ዜማ ሰላማዊ ገብረ ህይወት እዩ ግጥሚ ከኣ ማለት እዩ። ካልእ፣ ስውንዋን ናይ ኤልሳ ኪዳነ ናይ ትግረ ቢት ዘላ ኣብ እታ ቤሎ ካልኣይ ገጽ ካልኣይቲ ደርፊ ስውንዋኖ ግጥሚ ናተይ እዩ፣ ዜማ ከኣ መሓሪ፣ መሓሪ እቲ ሰብኣያ ማለት እዩ። መሓሪ እያሱ። እዚ ብድሕሪ ናጽነት ዝሃብካዮ ዜማ እዩ። ድሕሪ ናጽነት እያ እዚኣ እወ። ዑፈይ ስመሪ ናይ ታረቀ ተስፋ ህይወት ዜማ ናቱ እዩ፣ ግጥሚ ናተይ። ኣውደ ዓመት ትብል ናይ ኣብርሃም ዓድባሪ፣ ናይ ኣውደ ዓመት ማለት እዩ። እዚኣ እውን ግጥሚ ናተይ እያ። ወርቀይ ብሩረይ ትብል ብጭራ ዋጣ ትውቃዕ ናይ ኣስጎዶም ፍሳጼን ወዲ መንደፈራ ወዲ ቡላ ዝበሃል ካሴት ምልእቲ እኳ ኢና ሰሪሕና፣ ግን ካብተን ተጠቒሰን ዘለዋ ካብታ ካሴት ምልእቲ ክልቲአን ኣብዚኣ ተመልኪተን ዘለዋ። እንደገና ኣመለይ ኮይና ኣመለይ ትብል ኣላ ሓንቲ ናይ ኣስጎዶም ፍሳጼን ወዲ ቡላ ግጥሚ ዜማ ክልቲአን ናተየን። ናጽነት ቀዲኽና ትብል ናይ በይን ፎቶ ወዲ ፎቶ ኣብ መንደፈራ ማሕበር መንእሰይ ዝሃብክዎ ግጥምን ዜማን ምስ ካልኣዩ ደርፋ ነይሩ፣ ደሓር ከኣ በይኑ ደሪፍዋ ማለት እዩ። ሓውና ኣኽሊሉ ፈቶ። እወ፣ ሓውና ኣኽሊሉ ፈቶ። ስለዚ እቲ ዝርዝር ብዙሕ እንድዩ፣ እቲ ዝርዝር ብዙሕ እዩ። ግጥሚ ድዩ ዜማ፣ መብዛሕትኡ እኳ እቲ ግጥምታት ይበዝሕ። ኣብ ስነዳ ባህላዊ ጉዳያት ወይ ከኣ ኣብ ኣርካይቭ ናይ እንዳ ዜና ክህሉ ይኽእል እዩ። ብዙሕ ግጥምታት እየ ሂበ። ከም ገጣማይ ናይቲ ጉጅለ ኣነ ይኹን ገብረሂወት ሓጎስ ኣጥናፉ፣ ስዉእ ገብረሂወት ሓጎስ፣ መሓሪ ስብሃቱ፣ እዚኦም ገጣሞ ናይ ቀንዲ ንገጥም ናይቲ ጉጅለ ባህሊ 52 ኢና ነይርና። ካልኦት እውን ኣይገጥሙን ኣይኮነን። እቶም ደረፍቲ እውን በዓል ኣሮን ኣብርሃ ይገጥሙ እዮም። ግን እቲ ናቶም ስለ ኣቃሊሎም ዝርእይዎ ክዓምቆሎም ምእንቲ ናባና እዮም ዘምጽእዎ። ንሕና ግን ናይቲ ጉጅለ ገጠምቲ ስለ ዝነበርና ንገጥመሎም ነይርና ማለት እዩ። ብኸምዚ እምበር ግጥሚ ዘይፍትን ደራፋይ እኮ የለን። ይፍትን እኮ እዩ። ሕጂ ኣብቲ ሕቶኻ ኣንተወይ እንታይ ኢልካኒ ነይርካ? ስለምንታይ ዘይደረፍካ? ከም ቀደምካ ኸ ነቶም ደረፍቲ ዘለዉ ኣብዚ ኣስመራ ጥራይ ዘይኮነስ ኣብዚ ድሕሪ ናጽነት ዘለዉ መንእሰያትሲ ይኹን ዓበይቲ ትህቦም ደለኻ ገለ ኢልካኒ ነይርካ፣ ሸፈፍ ኢልና ሓሊፍናያ። ኣነ ክህቦም ድልው እየ። ቁሩብ ንሕና ዝተጋነነ ዘይኮነ ምስቲ ተመኩሮና ማዕረ ዕድሜና ዳርጋ ኮይኑ ኣርብዓን ገለን ዓመት ኣብ ስነ ጥበብ ኣለኹ ኣነ። ሕጂ ኣርብዓን ገለን ተመኩሮ ቀሊል ኣይኮነን። ዕሙቕ ዝበለ ግጥሚ፣ ዜማ እኳ ማንም ሙዚቀኛ ከውፅኦ ይኽእል እዩ። ግጥሚ ግን ስኢልካ ኣይኮነን፣ ንስለ ግጥሚ ኣይኮነን። ስለዚ ደላያይ እንድሕር ደኣ ኮይኑ ካብ ሓደ ርእሲ ክልተ ርእሲ፣ ካብ ክልተ ርእሲ ድማ ኣርባዕተ ርእሲ ስለ ዝሓይሽ ይምፁ እሞ ናይ ኩላህና ድማ ከምቲ ሜዳ ተዋሃሂድና ንሰርሖ ዝነበርና፣ ኣነ ነቲ ኣይድያ ነቲ ሓሳባት የንቅሎ፣ ይሰርሖ፣ ካልእ ድማ ውስኸሉ፣ ሙዚቀኛ ውስኸሉ፣ ኤዲተር ውስኸሉ፣ ሓደ ውስኸሉ፣ እቲ ደርፊ ይጽብቕ። ነባሪ ስራሕ ከምዚ ናይ ቀደም ኣብ ሃገርና ማትኣ ኣብ ሰውራ እውን ከምዞም ዓበይቲ ደረፍቲ በዓል ፍሒራ ወትኹል ወዘተ በዓል ጓል እንከረ ክንብሎ ጸናሕና፣ በዓል ወዲ ሸኽ፣ በዓል ወዲ ዓብደላ ዝኣምሰለ ዘቕርብዎ ነበሩ፣ በዓል ወዛግር ዘቕርብዎ ነበሩ ጽቡቕ ደርፍታት ነባሪ ስራሕ ክስራሕ እንድሕር ደኣ ኮይኑ ኩሉ ለለዓቱ ኣሎ። The right man in the right place ኢሎሞ። ዝኾነ ሰብ ወሓለ፣ እቲ ወሓለ እንድሕር ሰሪሕዎ እዩ እምበር፣ መንደቕ ደኣ ኩሉ እምኒ ኣብ ርእሲ እምኒ እኮ ከቐምጦ እኮ ይኽእል እዩ። ወሓለ ነዳቓይ ግን ዝሰርሐ ግን ይነብር። ወሓለ ገጣማይ፣ ወሓለ ዘያማይ ዝሰርሐ፣ ወሓለ ቀራጻይ ወይ ከሰኣላይ ዝሰርሐ ከኣ ይነብር። ንስለ ደርፊ ኢልካ ደሪፍካ ኣብ ሳልስቲ ዝሙነ እንተኾይኑ ደርፊ ኢልካ ይቑጸር ድዩ? ከምኡ እኮ እዩ ዝብል ዘሎ ህዝቢ። ስለዚ ኩላህና እቶም ተመኩሮ ዘለና፣ እቶም ንእሽተይ ተመኩሮ ዘለና ሰብ ኣይናዕቕን እዩ። ብሓንቲ ደርፊ እውን ክትኮስ ይኽእል እዩ። ሓንቲ ደርፊ ምስ ኣብረ በጺሕዎ ማለት ኣይኮነን ትድለ። ጌና ስነ ጥበብ ይቕጽል እዩ። ስለዚ ብሓባር ኮይንና ኣብቲ ዝድለ ስራሕ ክንበጽሕ፣ ሃገር ትምዕብል ስነ ጥበብ እንድሕር ደኣ ማዕቢሉ እዩ። ስነ ጥበብ እንድሕር ማዕቢሉ እያ ሃገር ትምዕብል። ስነ ጥበብ እንድሕር ደኣ ዘይማዕበለ ግን ሃገር ክትምዕብል ኣይትኽእልን እያ። ምኽንያቱ ኩሉ መግለጺ ናይ ባህሊ እዩ። ጅግንነት፣ ስነ ጥበብ፣ ስነ ሓሳብ፣ እምነት፣ ሃገራውነት፣ እዚኦም ኩሎም እንታይ እዮም? ባህሊ እዮም። ስለዚ ባህልና ክዓቢ እንድሕር ደኣ ኮይኑ ንሕና ተሳኒና ከምቲ ኣረኣእያ ሓድነት ኣብ ሰውራና ዝወቖለ፣ ከምቶም ኣያታትና ጀጋኑ ዝሓልፉ ዘለዉ ዘስነቑና፣ ንዑ ሒዝና፣ ነቲ ትልሚ ናቶም ሒዝና ክንቅጽል ኣለና። ኣብ ኣረኣእያ ሓድነት ሰሚርና ብባህሊ ነማዕብሎ እሞ፣ ባህሊ እንድሕር ማዕቢሉ፣ ሃገርና ድማ ከምተን ማዕቢለን ዘለዋ ሃገራት ክትውንጨፈልና እያ። ንስራሕ 10 ጻብዕ ብሓንሳብ ይስመራ፣ ኣርቃይ ከጸንብዓ ማለት እዩ። ዋላ ንኻልእ እውን ከጸንብዖ። ስለዚ ተን ኣእዳው ይስርሓ። ባዴላ ድየን ክሕዛ፣ ኣፍራዛ ድየን፣ ፒሮ ድየን ክሕዛ፣ ካልእ ለዓት ድየን ክሕዛ፣ ለለዓት ኣለዉ። ንለዓት ናይ ጎዞሞ ኣብ ለዓት ናይ ፋስ ክትእትዎ ኣይትኽእልን ኢኻ። ንሓደ ጸራባይ ወይ ከዓ ንሓደ መካኒክ ኣብ ባህሊ ክትእትዎ ኣይትኽእልን። ሓደ ባህለኛ እውን ናብ መሃንድስና ክትእትዎ ኣይትኽእልን ኢኻ። ሓደ መሃንድስ እውን ናብ ሕክምና ክትእትዎ፣ ሓደ መምህር እውን ናብ ካልኣይ። ኩሉ ነናቱ ኣሎ፣ ለለዓቱ ኣሎ። ኣብ ለለዓቱ ኣትዩ ኣበርክትኡ ከበርክት ኣለዎ። እዚ ንኽግበር ግን እቲ መንግስትና ድማ ባይታ ክህብ ኣለዎ። መንግስቲ ክበሃል ከሎ እቲ ሓደ ውልቀ ሰብ ወይ ክልተ ሰብ ድዮም መንግስቲ ማለት? መንግስቲ ማለት እኮ ካብ ላዕሊ ስጋብ ታሕቲ ዘሎ መኪና እዩ፣ መስርዕ እዩ መንግስቲ ዝበሃል። ስለዚ ኣብቲ ኣበየ ሓሓላፍነቱ ዘሎ ሰብ ዕድል ንሰባት ሂቡ ከስርሕን፣ እወ፣ ከስርሕ፣ ንስራሕ ንሰባት ከማዕብል ክኽእል ኣሎ። ኣነ ዓቕሚ ኣለኒ፣ እዚ ንእሽተይ ዓቕመይ ግን ምስ ናይ ካልኦት ተደሚሩ ክሰርሕ እንተ ደኣ ኮይነ ባይታ ክፍጠር ኣሎ። ኣብ ሜዳ ከለና ብላምፓዲና የናድዩና ነይሮም። ክእለትና ድማ ተደሚሩ ዝረኣኻ ውፅኢት ኮይኑ። ሕጂ ግን ዓቕምና ምስ ዓበየ፣ ዓቕሚ ጽቡቕ፣ ስነ ጥበበኛ ሃብተ ተወልደ፣ ብስም ኩሎም ስነ ጥበብ ተኸታተልቲ ኤርትራ ሚድያ ኔትወርክ ኣዚና ነመስግነካ። ስነ ጥበብ እቲ ካልእ ኣድማስ፣ እቲ ካልእ መሪሕ ስለ ዝኾነ፣ ብሓባር ብውህደት ክስራሕ ዘለዎ ነገር እዩ ኢልካ እውን ኣብ መወዳእታ መልእኽቲ ኣመሓላሊፍካልና። እሞ ቅድሚ ምጥቕላልና፣ ኣብዚ እዋን እዚ ኣቦ ክንደይ ኢኻ ኮይንካ ዘለኻ? ኣነ ኣቦ ሓሙሽተ ቆልዑ እየ። ብሓሙሽተ ቆልዑ። ብዝያዳ እቲ ካልእ እውን ዝርዝራዊ ስነ ጥበባዊ ትሕዝቶ፣ ዕምቆት ዘለዎ እውን ትሕዝቶ ዝተረፈና ኣሎ፣ ቅድሚ ሪከርድ ዘዕለልካና። እሱ ኣብ ካልኣይ ክፋል ንተኸታተልቲ ኤርትርያ ሜድያ ኔትወርክ ሒዝናሎም ክንመጽእ ኢና። ሎሚ ግን ብቐንዱ ኣብቲ ኣላሽ ኣበልናዮም ኣብ ሰጣሕ ጎልጎል ትብል ደርፍኻን ዜማኻን ኢና እውን ኣተኲርና ኣዕሊልናዮም ተኸታተልትና። በዚ ንዛዝም ኣለና ሎሚ ቀዳማይ ክፋል። ደጊምና ድማ ብስም ኩሎም ተኸታተልትና ነመስግነካ። ተኸታተልትና፣ ካልኣይ ክፋል ትሕዝቶ ምስ ስነ ጥበበኛ ሃብተ ተወልደ ድሕሪ ገለ እዋን ሒዝናልኩም ክንመጽእ ኢና። እቲ ጋብላ ስነ ጥበባዊ ህይወቱ ገፊሕ ስለ ዝኾነ ማለት እዩ። በዚ ድማ ናይ ሎሚ ትሕዝቶ ንዛዝም። ንምክትታልኩም ኣዚና ነመስግን። ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፋ እየ። ምስ ሰኣልተይ ፊት ንፊተይ ዘሎ ሰሎሞን ደበሳይ፣ ብጸጋማይ ወገን ካልኣይና ሰኣላይ ድማ ሚካኤል ሕዝቅያስ ኢና። ክሳብ ከምሎም ብሩክ ቅነ። ደጊምና ደጋጊምና ድማ እንቋዕ ናብ ሓድሽ ዓመተ 2022 ብሓበንን ብሓጎስን ብሰላምን ኣብቅዓና ንብል። ንስነ ጥበበኛ ሃብተ ተወልደ ድማ ደጊምና ነመስግን። ብሩክ ቅነ ተኸታተልትና። ኣነ እውን የመስግን። የቐንየልና ሃብተ። እሺ።